ብድሕሪኡ እቲ ጸወታ ናይ ቦላታ ምትዕጽጻው ገለመለ ስለ ብጅሪ ከእትዎም ንእሽተይ ምስ ተረፈትኒ ጋንታይ ጠጠው በል ከም ዝበለትኒ ሰስሒበ መጽየሲ እንኩም ዝበልክዎም እዚ ብዙሕ እዩ ዘሎ። ናይጀርያ ነይሩ ከምኡ፣ እዚ ሞኖፖሊ ነበረን ሰናይ ትብልዎ። ንሓሙሽቲኦም ስዒርዎም፣ ከምዚ ገይርዎም ገለ ይበሃል። ክልተ ሻምፒዮን ወፅየ፣ ግን ካብቶም ናይ ግሊ ንቕሎ ምስ ተባህለት፣ ምስቶም ክልተ በሪረ ወፅየ። 49። ኤማ ተሪፉ ኣየቕስነካ፣ ኤማ ሃዲሙ ኣየቕስነካ እያ ትበሃል። ሽዑ ትመጽእ እያ፣ ክትስሕብ፣ ክተዘንግዓና እያ ጥራይ ዝበሃል ሓንጎል ስለ ዘለዎም ሽዑ። ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ቀኒኹም? ንሎሚ እምበኣር ከምቲ ልሙድ ገዲም ተቐዳዳማይ ጋንታ ሬሴ ኣማኑኤል ኣብርሃም ጸጋይ ኢና ሒዝናልኩም ቀሪብና ዘለና። ንምክትታልኩም ኣቐዲምና ብምስጋን ድማ ክሳብ መወዳእታ ነዚ መደብ ክትከታተልዎ ብኽብሪ ንዕድም። ሕራይ ዝኸበርኩም ተኸታተልትና፣ ከምቲ ኣብ መእተዊ ዝሓበርናኩም ኣማኑኤል ኣብርሃም ጸጋይ ምሳና ዘሎ። ፈለማ ኣማኑኤል፣ ዕድመና ኣኽቢርካ፣ ንተካእቲ ተቐዳደምቲ ተመኩሮኻ ኣብ ምትሕልላፍ ዝሃብካና ዕድል ኣዚና ብሽም ኩሎም ተኸታተልትና ነመስግን። ቀዲምና እውን እንቋዕ ብሰላም ናብ ሃገርካ መጻኻ ክንብል ንፈቱ። ሕራይ እስከ ምስ ተዓዘብትና ኣማኑኤል መን እዩ ድሕሪ ባይትኡ፣ ፈለማ መእተዊ ክትገብረልና። እወ፣ ኣነ እኳ ኣማኑኤል ኣብርሃም ጸጋይ ይበሃል። መበቆል ዓደይ ዓዲ በዝሓንስ እዩ። ዝዓበኹሉ ገዛ ማንዳ ጥልያን። ኣነ መበገሲየ ኣቦይ ተቐዳዳማይ ብሽክለታ ነይሩ። ንዕኡ እንዳረኣኹ ቲፎዞ ከዓ ከም በዓል የማነ ተኸስተ፣ ይርኢ ነይርና። እንዳተፃወትና ከም ተዓዘብቲ ነይርና። ሽዑ መሊሸ በቲ ናይ ኣቦይ ብሽክለታ ገይረ ከዓኒ፣ ናይ ህፃናት ጀሚረ ማለት እዩ። ድሕሪ ህፃናት ከዓ ማእኸሎት ቀፂለ፣ ድሕሪ ማእኸሎት ዓበይቲ ኣትየ ኣብ ጋንታ ኣልታሕሪር ነይረ። መሊሸ ከዓ ኣብ ጋንታ ሬሲ ከዓ እቲ ዝበዝሐ ዓመታት ዝወሰድኩ ከዓ፣ ጋንታ ሬሲ፣ ዳርጋ 8 ዓመት፣ 9 ዓመት ክኸውን ተፃዊተ ኣለኹ። እሱ ከዓኒ ካብቲ ኣነ ዝጅምራ ሬሲ ክሳብ ሕጂ መወዳእታ ሻምፒዮን፣ ሸሞንተ ግዜ ከይተሰዓርና ውድድርና ፈጺምና ይብለካ። ጽቡቕ ኤማ፣ ሕጂ ኩለን መድረኽ ብመድረኽ ክንመጸን ኢና። ንስኻ ሓደ ካብቶም ገዳይም ተቐዳደምቲ ናይ ሃገርና፣ እሞ ኸኣ ዝበዝሐ ሻምፒዮን ዝወሰድኩም ምስ ዓባይ ጋንታ ሬሲ ብምዃን ተጻወትካ ኢኻ። ሕጂ መድረኽ ብመድረኽ ንተካእቲ ተቐዳደምትኻ ኣብነት እንዳምጻና፣ ካባኹም ተመኩሮ ክወስዱ፣ ትምህርቲ ክወስዱ ንምባል ኢና እዚ መደብ እዚ ነቕርቦ ዘለና። ስለዚ መዓስ ኢኻ ናብ መደብ ህጻናት ጀሚርካ ብትኽክል እቲ ዓመተ ምህረት ትዝክሮ ዶ? 88፣ 89፣ ድሕሪ ናጽነት ከኣ፣ ክሳብ 93፣ 4፣ 5 ከምኡ እንዳልኩሲ 8 ዓመት ዝኸውን ምስቲ ናይ ህጻናት ዝጎየኽዎ ከኣኒ 10 ገለ ዓመት ክኸውን እዩ። ጽቡቕ ኤማ፣ ሕጂ ንኹለን መድረኽ መድረኽ ክንትንክፈን ኢና። ኣብ ህጻናት ዝነበረካ ዓወታት እንታይ ይመስል? ፈለማ ምስ ጀመርካ እንታይ ስምዒት ሂቡካ? ከመይ ናይ ቀዳመይቲ ውድድርካ ከመይ ትዝክራ? እወ፣ እቲ መጀመርያ ኣብ ቅድሚ ናጽነት ዝነበረ ጸወታ፣ ኣታዊ ወጻኢ ነይሩ፣ ይጅምር ገድፎ እየ ነይረ። ግን ኣብቲ ናጽነት ምስ ኮነ ግን ከም በዓል ፌስቲቫል፣ ከም በዓል ናጽነት፣ ከም በዓል እዚ ካልእ ስታይል ዝነበረ፣ ከም በዓል ናይ ስውኣት ገለ ዝነበረ ብዙሕ ዝወሰድክዎ ኣሎ። እሱኢታት ከኣኒ በቢ ማለትሲ በሪረ ዝወጻኹ ዝወሰድክዎ እዩ። ብቦላታ ከዓ ኣብቲ እዋን እቲ ከዓኒ ስካቶን ቦላታ እውን ሓይሊ ነይርኒ፣ ቦላታ እውን ገብር ነይረ። ብድሕሪኡ ግን እቲ ሓንጎለይ ናብ ስካቶን ናብ ዓቐብ ምህዳምን ናይ ስሒብካ ምድማዕን ኣብ ከምኡታት ቀይረዮ ማለት እዩ። ጽቡቕ ኤማ፣ ካብ ህጻናት ምስ ጀመርካ ዝነበረ ዓወታት እስከ ክልተ ሰለስተ ትዝክሮ እንታይ ነይሩ? እዋ፣ ሕጂ ወርቂ መዳልያ እንዲ ወሲደ ነይረ። ናይ ህጻናት ሃዲመ ስዒረ ወርቂ መዳልያ ወሲደ። ኣብ እንዳ ማርያም፣ ኣብ ኣደባባይ እዚ እንታይ ድበሃል፣ ባሕርቲ መስከረም፣ ሲነማ ሮማ፣ ኣብ ማእከሎት ከዓ ከምኡ ወርቂ መዳልያ ወሲደ ነይረ። ኣብ ዓበይቲ እውን ከምኡ ወርቂ መዳልያ ገለ ወሲደ ነይረ። ብድሕሪኡ ብድሕሪ 97፣ ካብ 97 ኒኖ ከዓኒ ኮባታት ከእቱ ጀሚረ ማለት እዩ። ቅድሚኡ ከዓ ናይ ስውኣት መበል ሻውዓይትን ነይራ፣ እዛ ሰማያዊት ኮባ ሪኢኻ ኣለኻ። ንሳ ከዓ ወሲደ፣ ናይ ፈንቅል ሓንቲ ወሲደ፣ ሓንቲ ሻምፒዮን ናይ ወዲ ሱዳን ዝወሰደላ። ሻምፒዮን ናይ ውልቂ። ናይ ውልቂ ወሲደ፣ ተወሳኺ ወርቂ መዳልያ እውን ወሲደ ብክልቲኡ። ብክልቲኡ ኢኻ ተሸሊምካ። ሽልማት በቃ ተዋህሊሉስ ዳርጋ 30ን ገለን ወርቂ መዳልያ ኣለኒ። ሓሙሽተ ከዓ ኮባ ከዓኒ ድሕሪ 97፣ 98፣ 99 ከምኡታት። ብጀካ እቲ ሸሞንተ ግዜ ሻምፒዮን ናይ ጋንታ ሬስ ዝወሰድኩም ብድሕሪኡ፣ ብውልቅኻ ብድሕሪኡ ማለት ዝወሰድክወን እዩ። እየን። ሽዑ ኣብቲ ሽዑ እዋን ፈጺመ ዋንጫ ትበሃል ወሲደ ኣይፈልጥን። ጽቡቕ ኤማ፣ ኣብ ክፍሊ ህጻናት ዝነበረካ ዓወታት ትጠቕሰልና ጸኒሕካ፣ መዓስ ኢኻ ናብ ካልኣይ ዲቪዥን ወይ ማእከሎት ሰጊርካ? ኣብኡ ኸ ምስ በዓል መን ጋንታ ተሓቒፍካ? እንታይ ዝመስል ዓወታት ነይሩካ? ኣብ 90፣ ኖ፣ ኣብቲ ህጻናት ነበርኩሉ ሓደ ዓመት እየ ተጻዊተ። እሶም ከዓ ገዛ መንዳ ጥልያን ብምልኦም ከም በዓል ዮናስ ተሊና፣ ዓብደለጢፍ ጻድቕ፣ ሙሴ ኣሴል፣ ሰብሪ ዓጣ፣ ካልእ ከዓ ነይሮም፣ ደይዘከርክዎም። በዓል ንሳቶም ህጻናት ጀሚረ ማለት እዩ። ህጻናት ምስ ጎየና ንዖም፣ ምስኦም ብሓንሳብ ካብ ህጻናት ሓንቲ ዓመት ገይረ፣ ብድሕሪኡ ከዓኒ ማእከሎት ኣቲና። ካብ ማእከሎት ከዓኒ፣ ኣብ በዓል ወዲ ዕቑባይ ኪዳነ ዝበሃል ነይሩ፣ ጀማል መሓመድ ብርሃን እኳ ኣይርከብኩሉን፣ ግን ኣብ ትሬንና ምስኡ ጽቡቕ ልምምድ ገብር ነይረ። ግን እሳቶም ዓበይቲ ክሓልፉ ከለዎስ ኣና እግሪ እግሮም ማእከሎት ኣትየ ቀልጢፈ ናብ ዓበይቲ ሓሊፈ ማለት እዩ። ኣብቲ ማእከሎት ግን ከም ስካቶ ምቑራጽን ቦላታ ምስዓርን ኣትየ ማለት እዩ። ቀልጢፈ ከዓኒ ሓይለይ ከዓ ምስ ዓበይቲ እዩ ምስ በሉኒ፣ ኣብቲ መንግስተ ሰማያት የዋርሶ የማነ ተኸስተ ዝዓረፈሉ ናቱ ቅያር ኮይነ እየ ኣልታሕሪር ኣትየ። ሓንሳብ ከይጸንሓና ከዓኒ ቀልጢፍና ከዓ ሬሲ ገዚኣትና፣ ሬሲ ምስ ገዛእትና ከዓ 8 ዓመት ከዓ ኣከታቲለ ከዓ ምስ ሬሲ ተጻዊተ። ኣብ ስካቶን ኣብ ምህዳምን ኣብ ጋንታ ምስዓርን ጥራይ እዩ ሓይሊ ነይሩ ማለት እዩ። ጽቡቕ ኤማ፣ ኣብ ሬሲ ዓበይቲ ክንመጻ ኢና። ቅድሚ ናብኡ ምስጋርና ኣብ ካልኣይ ዲቪዥን ወይ ማእከሎት ጋንታ ተሓቒፍኩም ነይርኩም ዶ? ኣብኡ እውን ሓያል ቮላቲስት ከም ዝነበርካ እዩ ዝዕለል። ከም ክኢላ ቅጽበታዊ ውድድር ኢኻ ከኣ ነይርካ ኣብኡ። እዋ። ኣብኡ ትዝክሮ ዕብይ ዝበለ ዓወት እንታይ ይመስል ነይሩ? ብጋንታ ኸ ንምንታይ ሽዑ እንድሕር ዘይተሓቖፍኩም፣ ምስቲ ነበረካ ክእለትን ብቕዓትን ንምንታይ ጋንታ ኣይወሰደኻን? እወ፣ ኣብቲ እዋን እቲ ማእከሎት ምስ ሓለፍኩ፣ ሙሴ ኣሴል፣ ቸንቶ ሮቤል ዝበሃል ነይሩ፣ ካልእ ከዓኒ ነይሮም፣ በዓል ሄኖክ ረዘነ፣ ሳዳት ተሻለ፣ ኣድሊስን ኣልታሕሪርን ጋንታ ነይሩ ሽዑ። ሕጂ ሓሓዲኦም ክወስዱና ኢሎም ኤሌክትሪክ ከዓ ትበሃል ነይራ፣ ኤልፓ። ሕጂ ሰለስቲኦም ሓፂኦምና፣ ንበዓል ሙሴ፣ ንበዓል ቸንቶ ጋንታ ሓቂፎሞም፣ ንዓይ ከዓኒ ንኣድሊስ ከእትውኒ ምስ በሉ፣ ብሓደ ሓደ ምኽንያት ከእትውና ኣይከኣሉን። ግን እቲ ጋንታታት ምስ ሓዝዎም፣ "ክንወስደካ ደሊና፣ ምሳና ሓፂናካ ኣለና" ምስ በሉኒ፣ ኣነ ኸዓ የማነ ተኸስተ ኣብ ጋንታ ኢኻ ትኣቱ ስለ ዝብለኒ ነበረ። ኣነ ኖ፣ ኣነ ምስ የማነ እየ ክኣቱ፣ ኣብኣ ተሓፅየ ኣለኹ። እሞ ጋንታ ደይኣተኻ ከመይ ጌርካ? ኢሎም በዓል ብንያም በርሀ ከማን ሓቲቶምኒ ነይሮም። በዓል ሊንጎ ዝበሃሉ ነይሮም። ሓቲቶምኒ፣ ኣነ ከዓ ኖ፣ እሞ የማነሲ ክሳብ እንዳ የማነ ነጋሲ ወሲዱ መግቢ ናቱ ራሽን እንዳብልዓኒ ምሳይ ክትኣቱ ኢኻ እንዳበለንስ፣ ዋላ ኣይሕቆፈኒ፣ ምስኡ እየ ዝኣቱ እንዳበልኩ ከለኹ፣ ኣጋጣሚ መንግስተ ሰማያት የዋርሶ የማነ ተኸስተ፣ ኣብ ሱዳን ከይዱ ምስ ዓረፈ፣ ብድሕሪኡ ኣነ ከዓ ብድሕሪኡ ዓበይቲ ጋንታ ከይተሓቆፍኩ ማእኸሎት ንዓበይቲ ሰጊረ። እስከ ደጋፊ የማነ ተኸስተ ኢኻ ነይርካ። ንየማነ እውን ኣብታ ጋንታ እውን ተኪእኻዮ ዝትብል ከመይ ትገልጾ? እስከ ጸወትኡ ኸ ከመይ ትዝክሮ? እቲ ጸወታ ናይ የማነ ተኸስተ ማለትሲ ደርክቦ የለን እንድዩ፣ ንዑ ክተርክቦ ይትኽእል እንዲኻ። ኣብቲ ናቱ ኣትየ ከዓኒ፣ ንዕኡ ድመሳሰል ቁሩብ ምስ ኣምጻኹ፣ ከምዚ የማነ ተኸስተ ዝኾንኩ ኮይኑ ይስምዓኒ እሞ፣ ቧእ፣ የማነ ደኣ እሞ ኣበይ ክተርክቦ ኢልካ ከዓ መሊስካ ትምለስ ሓሳብካ። ግን ክስዕር ከለኻ ግን ከምኡ እዩ ዝመስለካ። የማነስ ካብዚኣ ንላዕሊ ዶ ይገብር ይኸውን ገለ ትብል። ሰብ ሽዑ፣ ቧእ፣ እዚኣ ሎማዓንቲ ከመይ ኢልካ ከምዚኣ ጌርካ ወፂኻ ብለካ። ገለ ብለካ። ሕጂ ገለ መለ፣ ሕጂ ብኸምኣ፣ ሕጂ ብኸምኣ፣ ቧእ፣ እሞ ሓይሊ ኣለኒ ማለት እዩ ኢኻ ትብል። ሰብ ከዓኒ፣ ዋ ሎማዓንቲ ከምዚኣ እንዲኻ ጌርካ፣ ሎማዓንቲ ኣጸሊልካና፣ ሎማዓንቲ ከምዚ ጌርካና ክብለካ ከለኻ እምበር፣ ዋላ ባዕልኻ ስዒርካ እኮ፣ ስዒረ ድየ እኮ ኢኻ ትብል። ቅያ ሰሪሐ ድየ ኢኻ ትብል እኮ። ሎማዓንቲ ጠርኳሽ ጸወታ ነይራ ትኸውን ገለ ትብል። መጺኦም ሽዑ ከምዚ ጌርካ፣ ከምዚ ጌርካ ምስ በሉኻ ሽዑ፣ ቧእ፣ ሎማዓንቲ ጽቡቕ ጸወታ በኣ ነይራ ገለ ትብል። ከምዚታት እዩ። 94 95 ጋንታኹም ኮፈል እንተዘይትብለካ ሻምፒዮን ኮይነ ምኾንኩ ዶ ኢልካ ትሓስብ? እዋእ፣ ውድእቲ እንድያ ነይራ። ነዚኣ ደኣ እንታይ ክትሓተላ እሞ? ጽቡቕ እማ፣ ኣቐዲምካ ደጋፊ የማነ ተኸስተ ከም ዝነበርካ ክትሕብረና ጸኒሕኻ፣ ኣብታ ጋንታ እውን ምስኡ ክትሕቆፍ ኢሉ ከም ዝጸወዐካን ምስኡ ከም ዝኣተኻን፣ ኣብ ጸወታ ኣርኪብካሉ ዶ? ምስኡ ተጻዊትካ ዶ ቅድሚ ናብ ምዕራፉ? እወ፣ ኣብ ማእኸሎት እየ ነይረ ኣነ፣ ኣየርከብኩሉን። ግን ድገርመካ፣ ከምቲ እሱ ድምነያ ነበረ፣ ኣብ ማእኸሎት ምሳና ሓንቲ ዓመት ክትጻወት ኢኻ እንዳበለ፣ ሓንቲ ዓመት ከይተጻወትከ ናብ ዓበይቲ ሰጊረ፣ እሱ ከዓ ከም ዝብለካ ዘለኹ ሓደጋ ኣጋጢምዎ። ግን ድገርመካ፣ ልክዕ ኣብታ የማነ ተኸስተ እቲያ ቦትኡ ናቱ ኣብኡ ኣትየ። በዓል ዮናስ ሳሙኤል ነይሮም። ሕጂ ኣነ ከዓ ሳልሳዮም ኮይነ፣ ኤፍሬም ኣምሃራ ብዓይና ኮይኑ፣ ዘርእዝጊ ሲራክ ተኽለ ከዓ እዚኦም ከዓኒ፣ ሰሌ ዋዝ እዚኦም ኮይንና ከዓ ነታ ጋንታ ቀጺልና ማለት እዩ፣ ጋንታ ሬሲ። ካብ ኣልታሕሪር ናብ ሬሲ ኢኹም ቀይርኩም። እወ። ኦኬ፣ ጽቡቕ። እስከ፣ ጀማሪ ጋንታ ሬሲ ብኣኹም ድያ ትምስረት ዘላ ሽዑ? እወ፣ ካብ ኣልታሕሪር እኮ ተገዚእና ኢና እኮ ናብ ሬሲ ከይድና። እምበር ኣልታሕሪር ኢና እኳ ንሕና ነርና። እታ ጋንታ ብምልእታ ጠርኒፋ ሬሲ ቀይራ። ብምሉኣ፣ ዋላ ኣቑሑታ፣ ዋላ ብሽክለታ፣ ዋላ ንብረታ ብምሉኡ ተጠቕሊሉ ናብ ሬሲ ኣትዩ። ካብ ሬሲ ሽዑ እቶም ኣባላት ከማን ከም በዓል ጀነራል ፍጹም ዝበሃል ነይሩ። እዚ ሓደ መን ሽሙ እዚ ናይ ሕሩይ፣ ጀነራል ሕሩይ ዝበሃል ነይሩ። በዓል ንሳቶም ክልቲኦም ሕጂ ንሃና ቀንዲ እቶም ሓለፍቲ ንሃና ዝነበሩ፣ ዝወሃዱና ነበሩ ኣብቲ ጋንታ፣ ኣብ ሬሲ ኮይኖም እውን ግቡኦም ገይሮም እዮም። ጽቡቕ፣ ኣብ ዓበይቲ ኢና ሕጂ መጺና ዘለና። ከመይ ትዝክሮ እቲ ናይ ዓበይቲ ሬሲ ኮይንኩም መስሪትኩም ኣለኹም? ኣብኡ ዝነበረ ዓወታት ይኹን ጸወታታት ይኹን እቲ ዝውደብ ዝነበረ ከመይ ትዝክሮ? ኣብኡ ዝነበረካ ኣበርክቶ እስከ ኣብቲ ቀዳማይ ምስ ሰገርኩም ዝነበረ ዓመት? እወ፣ ሕጂ ካብቲ ማእኸሎት ናብ ዓበይቲ ምስ ሰገርኩ፣ እቲ ናተይ ስራሕ እንታይ ነይሩ? ኣብ ስካቶ ነይሩ፣ ኣብ ቦላታ እውን እፍትን ነይረ፣ ኣብ ምህዳም እውን እፍትን ነይረ፣ ኣብ ምስሓብ ኩሉ እየ ድኣቱ ኣነ፣ ድኣትዎ ነገር የለን። ግን እትው ኢለ ሕጂ ኣነ ትዝክሮ ተኾንካ ኣብ ዓበይቲ ኣትየስ፣ 100 ቅርሺ ነይራ ሓንቲ ወፈያ፣ ምጽእ ኢለ ነታ ቦላታ ስዒረያ ካብ ማእኸሎት ሓሊፈ ማለት እዩ። ኣብ ማእኸሎት ከዓ 42፣ 43 ከምኡ እቲ ስፒድ ወቒዕናዮ መጺና። ዓበይቲ ደይወቕዕዎ ኢና ወቒዕናዮ ማእኸሎት። ደሓር ግን ኣብ ዓበይቲ መጺና እውን ከምኡ ኢና ቀጺልና። እቲ ጸወታ እውን እቲ ስፒድ እውን ተመሓይሹ እዩ። ኩላህና እቶም ማእኸሎት ዝሓለፍና ማለት እዩ። ብድሕሪኡ ኣነ ምስ ሰዓርክዋ እታ ቀዳመይቲ፣ ኣብ ካልኣይቲ ጸወታ ከዓ ን50 ቅርሺ ጥራይ ነይራ፣ ኤፍሬም ኣምሃ ከዓ ስዒርዋ እሳ። ድሓር ኤፍሬም ኣምሃ ምስ ሰዓራ፣ ኣብታ ሳልሰይቲ ግን ቢንያም በርሀ ሽዑ እታ መወዳእታ ጸወታ ቢንያም በርሀ ስዒርና፣ ኤፍሬም ኣምሃ ካልኣይ ወጺኡ፣ ኣነ ቁሩብ ብንያም በርሄ ኣብቲ ስታይ ዕጹው ኣቢሉኒ ከይዱ፣ ኣይኣተኹን። ከምዚ ጌርና ወዲእና እታ ጸወታ። ብድሕሪኡ እቲ ጸወታ ናይ ቦላታ ምትዕጽጻው ገለመለ ስለ ዝነበረ፣ ሕጂ ካብ ከምኡታት ናብ በበቲኽካ ምኻድ፣ ስሒብካ ምትራፍ፣ ኣጓዲልካ ምኻድ ጥራይ እቲ ሓንጎለይ ኣብ ከምኡ ኣትዩ፣ ብኸምኡ ኸኣ ክሳብ ሕጂ ጸኒሐ ማለት እዩ። እስከ ከመይ እሞ ለውጢ ረኺብካሉ? እቲ ቮላቸስቲ ኮይንካ ብግሩፕ ቮላታ ትገብሮ ነበርካ፣ ነቲ ዝነበረ ሽዑ ናይ ምጽቕቓጥ ካልእ ንብሎ ገዲፍካስ ብሬክ ኣወይ ወይ ድማ ስካቶ ጌርካ ቆሪጽካ ንዓባይ ጉጅለ ምኻድ፣ ብኸምዚ ኢኻ እውን ኩሉ ደጋፊ ዝፈልጠካ። ከመይ ረኺብካዮ እቲ ፍልልዩ ውጽኢቱ? ኣየናይ ኣርባሒ ነይሩ? ኣብ ዓወትካ ኸ ኣየናይ ተራ ነይርዎ? እወ፣ ኣብቲ እቲ ረብሓ እኮ ኣብቲ ቮላታ እንዲኻ፣ ቮላቸስቲ ተኾንካ ኢኻ ረብሓ ደለካ። ግን እቲ ረብሓ ኣብ ዓለም ድሕር መጺና ርኢናዮ ግን እቲ ቮላቸስቲ ጥራይ ኣይኮነን ረብሓ ደለዎ። እንድሕር ደኣ ብቕዓት ኣለካ ኮይኑሲ ናይ ዓቐብ ኣሎ፣ ናይ ኩሉ ነጥብታት ኣዋህሊልካ ክሳብ ዓለም ሕጂ በጺሖሞ ደለዉ፣ እሱኢታት ሕጂ ኣንበሳ ተጻዋታይ እንድሕር ክኸውን ኮይኑሲ እታ ናይ ኩላ ተማልእ ነገር እያ። እቲ ናይ ቮላታ ናይ ዓቐብ ተወሳኺ እዩ ደሎ። ቀንዲ ግን እቲ ኣንበሳ ድበሃል እቲ ብጫ ማልያ ዝገብር እዩ። ሕጂ ኣነ ቀደም ከኣ ኣነ ከምኡታት ክኸውን እየ ድምነ ነይረ። ግን እቲ ዓዲ ጥልያን እውን ጀሚርናዮ ነርና፣ እቲ ጸወታ ምስ ዓር እውን ጀሚርናዮ፣ ናይ ዓቐብ ኩሉ እውን በዲና እንዲና። ግን ተቋሪጹ ኣብ መንጎ፣ ምስ ተቋረጸ ከኣ ዝሒሉ ተሪፉ። ብድሕሪኡ ከኣ እቲ ዕድሜና እውን ኣርኪብና ክኒ ደገ ወጺና ክንጻወት ኣይከኣልናን። እምበር ከም በዓል ዚምባብዌ ኸይድና ሻምነይቲ ከም ዝወጻና፣ ኣብ ደቡብ ኣፍሪቃ ኸይድና ራብዓይቲ ከም ዝወጻና፣ እቲ ዝበለጸ ከማን ኣብ ደቡብ ኣፍሪቃ እዩ። ግን እቲ ደይ ጽቡቕ ደሓን ኤማ፣ እሱ ናይ ኣህጉራዊ ውድድር ናይ ክንመጾ እንዲና፣ ናይ ውሽጢ ዓዲ ክንውድእ ናብኡ ክንመጽእ ኢና። ጽቡቕ ትዝክር ኣለኻ። እስከ ዝዓበየ ውድድር ትብሎ ኣብ ዓበይቲ 94፣ 95 ዝነበረሉ ውድድር፣ ብፍላይ ካብ ናይ ተዘክሮ ናይ ህዝቢ ደይወጽእ ኣሎ። ኣብ 94፣ 95 ኣማኑኤል ጸጋይ ቻምፒዮን ክኸውን፣ ኣማኑኤል ኣብርሃም ጸጋይ ቻምፒዮን ክኸውን ዝግብኦ ዝነበረሉ መድረኽ ኣምሊጥዎ ዝብል ብዙሕ ሰብ ዝደጋገም ዝዝክሮ ነይሩ። ሽዑ ግዜ ንበይንኻ ሃዲምካ ከይድካ ደው ኢልካ፣ ከመይ ነይሩ እቲ ኩነታት እስከ? እወ፣ እቲ ብቕዓት ነይሩ እንድዩ። ሕጂ ኣብቲ ጋንታ ከለኹ ጸብለልትነት ነይሩኒ ኣነ። ተደልየ ሃዲመ ክስዕር እኽእል፣ ተደልየ ስሒበ ኣጓዲለ ክስዕር እኽእል፣ ዓቐብ ክኸይድ እኽእል፣ ኣብ ኩሉ ብቕዓት ነይሩኒ እዩ። ግን ናይ ጋንታ ከምዚ ናይ ዓለም ትሪኦ ዘለኻ ሕጂ ኣብ ጋንታ እንድሕር ተቐይድካ ነቲ ሕጊ ናይ ጸወታ፣ እቲ ቦላታ ትገብር ናብ ቦላታ፣ እቲ ናይ ዓቐብ ዓቐብ እንዳበልካ ኢኻ ትኸይድ። ኣብቲ ናህና ጸወታ ግን እንታይ ነይሩ፣ ከምዚ ዓቐብን ናይ ቦላታንሲ ሓደ ሰብ ጥራይ ክሽፍኖ ጥራይ ምስ ኮነ፣ ኣነ ከዓኒ እታ ናይ ጋንታ እሞ ንወዳእያ፣ ምስ ወዳእናያ፣ እቲ ናይ ሻምፒዮን ድዩ ዝግበር ገለ ዝግበር ባዕለይ ናተይ ብልሓት ገይረ ክስዕራ እየ ገለ ድብል ኣብ ሓንጎለይ ነይሩ። ልክዕ ከኣ ከምኣ ገይረያ፣ ኣብ እንዳ ማርያም እያ ነይራ እታ ጸወታ። ብጅሪ ከእትዎ ብንእሽተይ ምስ ተረፈትኒ ጋንታይ ጠጠው በል ከም ዝበለትኒ። ደሓር ጠጠው ምስ በሉኒ ከኣ በዚኣ ሓሪቐ ከኣ እቲ ጸወታ ከማን ኣይቀጸልክዎን። ብድሕሪት ተሪፈ ኣቋሪጸዮ። ስለምንታይ ብጅሪ እንድሕር ኣውጺአዮም ኣነ ምስ ዝነበረኒ ነጥቢ ኣዋህሊለ ሻምፒዮን ክኸውን እዩ ዝግብኣኒ ነይሩ። ሕጂ ኣነ ሻምፒዮን ክኸውን ዝግብኣኒ፣ ንወዲ ጋንታይ ንዮናስ ሂቦሞ ማለት እዩ። ብኸምዚኣ ምኽንያት ከኣ ኣነ ኣቋሪጸያ። ብድሕሪኡ እውን ምፍሕፋሕ መጺኡ እዩ። እቲ ጋንታ እውን ብሓንሳብ ክንከውን ከማን ኣይከኣልናን። ምፍልላይ መጺኡ ብሰንካ እታ ጸወታ። እስከ ኣብዚኣ ሽዑ ብጋንታ ከመይ ኢኹም ነይርኩም? እስኻ ስካቶ ጌርካ ክሳብ ትኸይድ ንምንታይ እንድሕር ደኣ ነጥቢ ዝመርሕ ዘሎ ወዲ ጋንታኹም ነይሩ፣ ናይ ቲም ዘይስራሕኹም፣ በይንኻ ከይድካ ንምንታይ እቲ ዕላማ ነይሩ በይንኻ ምውጻእኻ? እወ፣ እቲ በይነይ ክወጽእ ከለኹ ኣነ ብጅሪ ተደይ ኣውጺኤ ሻምፒዮን ክኸውን ኣይክእልን እየ። ንዓ ኸኣ ሓሲበያ ኣብዚ ዓቐብ እንዳ ማርያም ከኣ ንዓይ ኣብዚ ዘለኽዎ እዋንሲ ድሕዘንስ ኣይህሉን እዩ ኢለ ሓንጎለይ ሓሲበ እየ እቲ ጸወታ ከማን ኣቐልጢፈ ጀሚረዮ። በቃ ብጅሪ እንድሕር ተውጽእ ኮንካ ምስ ሓይልኻ ወጺእኻ ክዝርግሖም እዩ ዘለካ፣ ምስ ዓቐብ ትኸዶ ማለት እዩ። ሕጂ ከምኡ እንዳሓሰብኩ ከለኹ እንታይ ከኣ ኣብ እሱ ንዓይ ጠቒሙኒ፣ ደሳለ ነጋሽ እውን ካብቲ ስካንያ ዝነበረ ክስዕበኒ እውን ኣይከኣለን ንሱ። ሒዝዎም ኮፍ ኢለ ዋላ እሱ ከማን። ሕጂ እሱ ኸ ንዓይ ጠቒምኒ፣ ሕጂ ምስኡ ገይረ እቲ ጂሮ ንኸውፅእሲ በቃ ቀሊል ኮይኑለይ ነይሩ። ኣንጻር ጋንታኹም ዝነበራ ጋንታታት ክስሕባኑ ኣይከኣላን። ኣይከኣላን በቃ። ምስ በረርኩ ኣነ ብድሕሪኡ ባዕላቶም ይጉየዎም ኢሎም ሓቆም እዮም ከዓ ሻምፒዮን ንክወዳደሩ እንድሕር ኮይኖም ሲ፣ እቲ ሻምፒዮን ዝወዳደር ድዩ ዝጎይ ዋላ ሻምፒዮን ዘይኮነ? ብጋንታ ኣፍሊጥና ኢና፣ ወዲና ኢና፣ ከርኩብና ኣይክእሉን እዮም። ሕጂ እቲ ግሊ ደሎ ሕጂ ኣብ ጋንታና ጥራይ ደሎ። ኣብ ጋንታና ጥራይ እንድሕር ኮይኑ፣ ንወዲ ጋንታኻ ክትሕግዞ እንዲኻ፣ እንድሕሪ ጋንታኻ ስዒርካ ግን ንውልቅኻ ንምንታይ ድዩ ትፃወት? ነዚኣ ፀወታ እዚኣ ፈቲነያ፣ ኣብዚኣ ከማን ክንደይ ምፍሕፋሕ መፅያ፣ ብከምዚታት ከመይ ቀፂላ ሽዑ እታ ብድሕሪኡ እታ ሻምፒዮን ተወዲኣ፣ ዮናስ ዘካርያስ ሓላባይ ሻምፒዮን ወሲዱ፣ እታ ጋንታ ከመይ ቀፂላ? እወ፣ መፍሕፋሕ መፂ እንድዩ፣ እሱ ዮናስ ምስ ወሰዳ መፍሕፋሕ መፅያ። ኣማኑኤል ዝበልናዮ ክሰምዕ ኣይክእልን እዩ። ካብዚ ጋንታ ከነውፅኦ ኣለና፣ ዳርጋ ከምኡታት ተባሂሉ እዩ። በቲ ሓቂ ክኸይድ እንድሕር ደልየ፣ ከምኡ ተባሂሉ፣ ዓምና ከዓኒ እሞ ኣነ ከም ኣማኑኤል በሪሩ ዝኸይድ ደሊ እምበር፣ ተሓቢኡ ውዒሉ ወላታ ድስዕር ወይ ከምዚ ዝገብር ኣይድልየንን እዩ። እሱ ሳሙኤል ከምኦም እየ ኣነ ዝደሊ። ኣነ ከዓኒ ከምኡ ክትኮኑለይ እየ ዝደሊ። መሊስኩም ከዓ ንማኑኤል ኣይምልከተኩምን እዩ። እሱ ንዓይ ኣነ ባዕለ ሒዘ ዘለኹ፣ ኣድልየኩም ተፃወተ፣ ኣድልየኩም ከዓ እቲ ሓሳብኩም ትገብሩ ትኽእሉ ኢኹም ኢሉ ምስ ተዛረበ፣ ባዕሊ ናስ እውን ሓንሳብ ኣይፀንሑን፣ ሓሲቦም ካብታ ጋንታ ንክወፁ መልእኽቲ ሰዲዶም፣ እሞ ካብዛ ጋንታ ክንወፅእ ኢና ኢሎም ከም ተዛረቡ፣ ንሕና ከዓኒ ካልእ ተቐዳደምቲ ከነምፅእ ከም ተላኣኽና፣ ከም በዓል ራሱ ሰናይ ፀጋይ፣ ብዙሓት ኣምፂና ማለት እዩ። ንዖም ኣማዕቢልና ከዓ እቲ ፀወታ ምስ ዮናስ ሻምፒዮን 97 ከም ዝገጥም ጌርናዮ ንሰናይ ማለት እዩ። ፅቡቅ። እስከ ኤማ፣ ኣብ ሻምፒዮን ክልተ ግዜ ንሻምፒዮን ከም ዝበፃሕኻ እውን ኣብ ናይ ነጥቢ ምስ ወዲ ሱዳን ኣብ 2001 እውን ብ12 ነጥቢ ተመሳሳሊ ኢኻ ኣብ ፀወታ ኣቲኻ። እስከ፣ ክልተ ግዜ ሻምፒዮን ንምዃንሲ ካብ ደንደስ ናይ ሻምፒዮን ወይ ካብ ጫፍ ተሪፍካ ኣለኻ። ከምዚ ዓይነት ኣጋጣሚ ኣብ ማእኸሎት ወይ ኣብ ህፃናት ወይ ኣብ ካልእ ኣጋጣሚ ከ ነይሩካ ዶ? ወይ ኣብ ዓይነት ውድድራት ይኹን? እወ፣ ኣብ ሕጂ ኣብ ህፃናት ከምኡ ነይርኒ፣ ኣይኣተኹን። ኣብ ማእኸሎት እውን በዓል ወዲ ማርያም ስዒሮማ። እሳ እውን ከምዚኣ ዝረኣኻያ ዋላ ይስዓሮ እምበር ተዋለለ ነጥቢ፣ እሱ ይስዒርና። ዓበይቲ ኸ ከምዚአን ትብለን ዘለኻ ክልቲአን ገዚአን ከዓ ሓሊፈናኒ። ንዓኻ ክዕወተላ ትግበአኒ እሞ ዘይተዓወትኩላ፣ ዝሓለፈትኒ ትብላ ካብዚአን ንላዕሊ ዘሕረቐትካ ወይ ዘሐጎሰትካ እንታይ ትብሉ? ወይ ከዓ ትሕጎሰላ ዓይነት ፍጻመ ውድድር ዝተዓወትካላ? እወ፣ ሕጂ ካብ ደቀ ምሓረ ክሳብ ባረንቱ ነበረት ፀወታ ትዝክራ ዶ? ደቀ ምሓረ ባረንቱ። ባረንቱ ነበረት። ዙር ኤርትራ። እወ። ኣብታ እግራ ኣብኣ ምስ በፃሕኹ ብኮ ገይረ። እግሪ ባረንቱ። እወ። ኣብኣ ብኮ ገይረ ምስ ሽዱሽተ ዲና ሓሙሽተ ሰብ ሒዘ ኸይደ። እወ። ንዓታ እሳቶም ኣይቀፀልዋን ኣብኣ። ኣብኣ ብኮ ገይረ ኣርባዕተ በዓል ፋኑስ ድዮም ገለ ዝበሃሉ እወ፣ ፋኑስ ሽዑ ጸጋይ ናይ ጋንታ ደቡብ። ዞባ ደቡብ። ንሳቶም ዝሰዓርዋ እወ። መዓልቲ እያ መስለኒ እወ። ሸዓ፣ እንደ ሸዓ ተጋጌ። ግዜ ክትከውን ትኽእል፣ እወ። ብሰንኪ ብሽክለታ ስእነት ካብታ እግሪ ተዓቐብ ጥራይ ምውፃእ ተሪፋኒ ነይራ። እወ። ኣርኪቦም ሓሊፎምኒ። ምስ ረኸብኩ ብሽክለታ መበል 10 ኢለ ገለ ወፂአ። እዚ ኩሉ በይነይ ተጓዒዘ ማለት እዩ። እሳ ሕጂ እታ ተሕርቐካ እዋ። ፍጻመ ነገር። ሓንቲ ከዓኒ እዚኣ ብጂራ ጌርካ ሰናይ ሻምፒዮን ክወዳደር ማኪና ምስ ተሰቕለ ዮናስን ወዲ ቀሽን ኣርኪቦም ናይ ዓቐበት ክልተ ዓቒቦም ዝሓለፉ። ናይ ዓቐቡ ስዒረስ ኣብዚኣ ናይ መወዳእታ ኣርኪቦም ዝሓለፉ ንኻሰኻኒ። እዚኣ ካብ እዋ፣ እዚኣ ኩሉ ፍጻመ ገለ እያ። ናይ ተዘክሮ ዘይትኸይድ እያ። ምኽንያቱ ዮናስን ወዲ ቀሽን ስን ልዕሊኻ ብቕዓት ዓቐበት ኣምፂኦም ክሓልፉኻ የማ እቲ ክድይብ ኢልካ ትፅበዮ ሰብ እያ ነይርካ እሞ እዚኣ ከዓ እታ ናይ ብሓቂ ንስኻ ፍጻመ ቁርባ እያ። ንሳ ግን ብናይ ከረን መሊሰ እያ ወላ ሓንቲ። ናይ ከረን ከዓ ልክዕ ከምቲያ ዝገብራ ምስ ናይ ሓፊ መፂኻኒ። ኣረኪበዮ ሻምፒዮን ምስ ዮናስ ከም ድወዳደር ገይረያ ማለት እዩ። ድሕሪ ውድድር ከምዚ ዓይነት ዓወት ኣምፂኹም ነቶም ሊደር ዝገበርኩሞም ተፃወትቲ ምስ ተዓወቱ ከም በዓል ሰናይ ፀጋይ እንታይ ግብረ መልሲ ትረኽቡ ካብኦም? ብናትኩም እግሪ ብናትኩም ሓገዝ ኣበርክቶ ከም ተዓወቱ ይኣምኑልኩም ዶ? ወይ ከዓ፣ ንምንታይ እየ ዝሕቶ ዘምፀ ዘለኹ? ነዞም ሕጂ ዘለዉ ተካእቲ ነቲ ንዓኻ ሓጊዙ ዘምፀአካስ ኣብ ርእሲኡስ ኣንነት ክትገብር ከም ዘይብልካ ብናቱ ሓገዝ ደገፍ ከም ዝተዓወትካስ ይኣምኑልኩም ዶ? ብቕዓትኩም ይኹን ኣበርክቶኹም? እወ፣ ሕጂ ብውሽጦም ዋላ ተኣመኑ ነታ ታሪኽ ናቶም ንኸይትሕወሶም ወይ ከዓ ብኸምዚ ኢና ስዒርና፣ ብሓገዝ ኢና ስዒርናያ ንኸይብሉ ድሽፍንዋ ነገር ኣሎ። ሕጂ ኣብ ኩሉ ኢንተርቪው ናይ ዓድና ረእዮ። ሓደ ከምዚኣ ኢለ ብኸምዚ ምስ ክስቶ ከምዚኣ ምስ ገበርኩ፣ ምስ ክስቶ ከምዚኣ ምስ ገበርኩ፣ ከምዚኣ ተዓዊተ ድብለካ ሰብ ወላ ሓደ የለን። ክገልጽ ከሎ ብዛዕባ ናቱ ታሪኽ ጥራይ ድገልጽ። እንድሕር ናቱ ጥራይ ድገልጽ ኮይኑ፣ እቲ ድሓገዞ፣ እቲ ኣበርክቶ ዝገበረሉ፣ እቲ ወዲ ጋንቱ ዝፀዓረሉ፣ እቲ ገለመለ ኩሉ እንድሕር ሸፊንዎ ባዕሉ ጥራይ ከም ዝሰዓሮ ገይሩስ ናብ ህዝቢ የቕርቦ ኣሎ ማለት እዩ። ኣብ ኩዕሶ እንተ ደኣ መፂናስ ኣሲስት ዝገበረ፣ እቲ ስኮረር ዝገበረ፣ ጎል ዘመዝገበን እቲ ፓስ ዝሃበን ክንድዚ ፓስ ሂቡ ክንድዚ ጎል ኣመዝጊቡ እንዳተባሃለ እዩ ዝኸይድ። ኣብዚ ናህና ናይ ብሽግለታ እውን ከምኡ ዓይነት ዋላ ብዝኾነ እንተዘይተገልፀ ባዕልኻ ንባዕልኻ ግን ኣብ ትገብሮ መራኸቢ ብዙሃን ክስቶ ከምዚኣ ገይሩ ሓጊዙኒ፣ ኣነ ከዓ ከምዚ ገይረ ነጥቢ ኣመዝጊበ ዘይምብህሃል ግን ክበሃሃል ኣለዎ ንምባል ኢና ሕጂ ነምፅኦ ዘለና። ግሉፅነት ክህልወና ኣለዎ ንምባል ኢና እሞ። ዮናስ ዘካርያስ ሽዑ እዩ ናብ ኤሪቴል፣ ኣብ ናይ ሽዑ ቴለ ዝሰግር ማለት እዩ። እወ። ስለዚ እስከ ከመይ ቀፂላ ጋንታኹም ሽዑ ኣብቲ በዓል ሓላባይ ናብ ቴለ ምስ ከዱ ዝነበረ ህልኽ ናይ እወ። ብሓቂ ብብዝሒ ተዓዘብቲ ተልካ ካብ ግዜ ናብ ግዜ ዝውሕዘሉ ዝነበረ እዩ። ምትልላኽ ተበልካ ዋላ እታ ሬስ ዳ ዓብላል ሻምፒዮን ትኹን ደኣ እምበር ኣብ ውልቂ ግን ሓላባይ ዝዓብለለሉ ግዜ እዩ ነይሩ። እስከ ከመይ ትሪኦ እቲ ግዜ? እወ፣ እቲ ሕጂ ኣብቲ እዋን እቲ እንታይ ነይሩ? ዮናስን ሳሙኤልን እንድሕር ወፂኦምሲ እቲ ጋንታ ከመይ ክኸውን እዩ ዝበሃል ነይሩ። ንሕና ከዓኒ ብናይ ዓምና ጌርና እቲ ፀወታ ኣጆኹም ንፉዕ ጥራይ ኩሉ ከማልኣልኩም እየ፣ ጥራይ እስኹም ብቕዓት ዘለኩም ንፉዓት ክኾኑ ትብልዎም ከዓ ሰሓቡ ኣምፅዎም ኢሎምና። ብዙሕ ኣምፂና፣ ከም በዓል ወዲ ሱዳን ኣማኑኤል ዝበሃል ነይሩ ሓያል። ኣማኑኤል ዕቑባይ። እወ፣ እሱ ኣብ ማውንቴን ነይሩ። እሱ ኸማን ከነእትዎ ፈቲና። ክሓስበሉ እየ ገለ ኢሉ ምስ ግዜ ምስ ወሰደ ንዑ ገዲፍና ንበዓል ራእሱ ክነእትዎም ክኢልና ማለት እዩ። ጽቡቕ፣ ከም ትገልጾ ዘለኻ ኤማ፣ ናይ ብሓቂ እታ ጋንታ ሬሲ ከም በዓል ራእሱ ሰናይ ጸጋይ ምስ መጽዋ እውን ናይ ብሓቂ እቲ ዝነበረ ዓቕሚ ኩሉ ሰብ ዝዝክሮ እዩ። እስከ ኣብ ናይ 97 ሻምፒዮን ከኣ ክመጸካ፣ ልክዕ ከምዛ ክንገልጻ ዝጸናሕና ኣጋጢማትካ ነይራ እያ። ኣብ መንጎ ናይ መወዳእታ መዛዘሚ ዝነበሩ ውድድር ተቐዳዳማይ ሳምሶም ሰሎሞን እስካ ተገይሩ ንጋንታ ከውሕስ ምስ ከደ፣ እስኻ እውን እግሩ እግሩ ኢኻ ነይርካ። ሽዑ እውን ደው ንክትብል ትእዛዝ ተዋሂቡካ። ምኽንያቱ ካልኣይ እንተ ደኣ ቦታ ሸፊንካ፣ ሰናይ ጸጋይ ብ2 ነጥቢ ስለ ምስ ዮናስ ዝነበሮ ፍልልይ፣ ዮናስ ኦልሬዲ ክወስዳ ምዃኑ ስለ ዝርዳእ፣ ናይ ጋንታ ውሒሱ እዩ ሳምሶም፣ ንስኻ ኮፍ በል ክትበሃል እውን ትእዛዝ ተዋሂቡካ እዩ። እዚኣ ከመይ ትዝክራ? እወ፣ እዚኣ ሕጂ እንታይ ኢላ ንድሕሪት ምልስ ክንብል፣ ኣብ ናይ በዛ ጅራ ሰናይ ጸጋይ ኣግዲዕና ስለ ነበረ ሓሚሙ፣ እሱ ማኪና ተሰቒሉ እዩ መጺኡ። ድሕሪ ማኪና እሱ ተሰቒሉ ኸኣ ኣነ ሻምፒዮን ሰናይ እያ ተሓሲባ ነይራ። እንድሕር ሰናይ ተሰቒሉ ማኪና ደኣ እሞ ብግለይ ክስዕራ ኢለ ካብ ታሕቲ ካብ ደቀምሓረ ቁልቁለት ጀሚረ ክሳብ ነፋሲት እንዳሰሓብክዋ ከይደ፣ መሊሸ ከዓኒ ኣብቲ ዓቐብ ናይ ነፋሲት ላዕሊ ዘሎ እውን ንዓዲ ጎምበሎ እዩ ንዓይ ሕዞ ተባሂሉ ሒዝኒ ነይሩ። ድሓር ኣነ ንዑ ኣዘንጊዐ፣ ንዑ ቆሪፀ ከይደ፣ ነታ ናይ ዓቐብ ስዒረያ፣ ሰይድሺ ማለት እያ። ስዒረ ናይ መወዳእታ ኣብቲያ ድርፎ ክበፅሕ ከለኹ፣ ዮናስ ዘካርያስን ሳሙኤል ወዲ ቀሺ ክልቲኦም ኣርኪቦም ሓሊፎም፣ ኣነ ሳልሳይ ወፅየ ማለት እዩ። ሕጂ እቲ ሻምፒዮን ናይ ናትናን ናቶምን ሕጂ ናቶም በሊፁ እቲ ሻምፒዮን ሲ ዓብሊሎምና ነይሮም። ብ14 ድዩ ብ10 ገለ ኸውን በሊፆምና ነይሮም። ሻምፒዮን እዚኣ እንድሕር ደኣ ክንወስዳ ኮይናስ እንታይ ክንገብር ኣለና ተባሂልና ሰሙን ሙሉእ ትሬኒንግ ጌርና። እዛ ናይ ከረን ደሓን ሬሲ ኩላህና ክንወፅእ ንኽእል ኢና። ቴለ ክወፁ ኣይክእሉን እዮም፣ ኣብዚኣ ግን ክንማወት ኣለና ተባሂልና ነዚኣ ሒዝናያ ልክዕ ከዓ ከምኣ ጌርናያ። እዚኣ ናይ ከረን ንዓዲ ጎምበሎ፣ ኤቨን፣ ሳሙኤል እዚኦም ቀልጢፎም ተሪፎም። ዓዲ ጎምበሎ እኳ ድሓን ዳርጋ ወፂኡ ነይሩ። ሳሙኤል ወዲ ቀሺ ምሳና ደይባ። ንሕና ግን ሓሙሽተና ግን ደይብና፣ ሓደ ሳምሶም ጥራይ ተሪፍና ነይሩ። ሓሙሽተና ግን ደይብና። ደሓር ምስ ደይብና ብድሕሪኡ እዚኣ ወዲ ቀሺ ኣብ መንጎና ስለ ዝነበረት ካብኣ ብኸመይ ንፍለ ኢልና ሓሲብና ማለት እዩ። ኣነ ምስ ዮናስ ተመራሪሕና ንኸይድ ነርና። ክልቴና ምስ ዮናስ ተሪፍና። ካብ ዮናስ በሪረ መልሸ እታ ዓበይቲ ተቐዳሚት ዘላ ፀወታ ኣርኪበ። ሽዑ ነዞም ጋንታ ሒዘ ንኺድ ንኺድ ምስ በልክዎም ወዲእና ኢና ኢሎምኒ። ወዲእና ኢና ምስ በሉኒ ንዓመይ ነጊረዮ። ዓምና ከዓኒ ኣማኑኤል ንሰናይ ፀጋይ ሒዝካዮ ተለይ ከይድካ፣ እዛ ሻምፒዮን ክወስዳ ኣይክእልኒ ምስ በለኒ፣ ኣነ ከዓ ንሰናይ ኣብዚ እዋን እዚ ደኺሙ እዩ ዘሎ ኣይክእልኒ ምስ በልክዎ፣ ንሰናይ መፂኡ ሕሹኽ ኢሉ ተዛሪቦ። ሽዑ ካብ ኣማኑኤል ተተሪፍካ ክሰጎካ ካብ ስራሕ ምስ በሎ፣ ሕጂ እሱ ከዓኒ ተዳልዩ ፀኒሑ ንዓይ ስኑ ነኺሱ፣ ንዓይ ከዓ ህደም ስለ ዝበለኒ ሽዑ ንዓ ስካቶ ገይረ ወፂአ ምስ ሃደምኩ ሰናይ መፂኡ ኢሉ ኣርክብ ኣቢልኒ። ኣርኪቡ ብሴላ ሒዝኒ። ብሴላ ሒዙ ቁሩብ ዕድል ምስ ረኸበ መሊሱ ተፈንቲትና ኢና ዘለና። ሕጂ ብሴላ ሒዙ ይፍንወኒ፣ ኣበይ ይሕዘኒ፣ ከባቢ እያ? ይፍንወኒ። ኣብዚኣ ከባቢ ቤንቺን ጥቓ፣ ከለ? እዋ፣ ካብ ቤንቺን ከውፅእ እንተና ኣብዚኣ እምባደርሆ። እምባደርሆ ቅድሚ ምእታውና ማለት እዩ። እቲ ስካቶ ዝገበርክዎ ኣብኡ እዩ። ሽዑ እምባደርሆ ብቁልቁለት እዩ፣ ዋላ ቁልቁለት ምኻድ ኣብኒ ነይሩ። ሽዑ እንዳሰሓብኩ ከምኣ እንዳገርኩ ምስ ከድኩ ዓዲ ኣበይቶ መዓት ህዝቢ ምስ ተረኣየ ሰናይ ሓድሽ ተቐይሩ። ባዕሉ ክስሕብ ጀሚሩ ቅድሚ ማለት እዩ። እንታይ እንዳበልካ ኢኻ መፂእኻ? እዚኣ ብዙሕ ሰብ ዝዝክራ እንድዩ፣ ክተርፍ ደልዩ ካባኻ፣ ኣጆኻ ገለ ክትብሎ ከለኻ፣ ህዝቢ ደገፍ ኢኻ፣ ንዑ ሞራል ዘውህብ፣ ተስፋ ዝህብ ቃላት እናጎስጎስካ ኢኻ መፂእኻዮ። እወ፣ ሕጂ እኳ ይዝክራኒ ግን የለውን እየ ድብሎም ነይረ። የለውን ጥቓና፣ ኣብ ጥቓና ከለዎ ሲ፣ የለውን። ደጋፊኻ በቃ ኩሉ ጽበየካ ይደሎ ዓዲ ኣቤቶ። ትሪኦም ደለኻ ኢለ፣ እወ። እዚኦም ትሪኦም ደለኻ ምስ በልክዎ፣ እሱ ከዓኒ በቃ ንዓይ ሓሊፉኒ ከይዱ ቅድሚ ስሕብ ስሕብ ኣቢሉ መሽ ጠጠው ኢሉ ፍታ ነበራ። እታ ኒሓ ፈቲንዋ ነይሩ። ሽዑ ቀስ ገይረ እተን ዓዲ ኣቤቶ ምስ ሕለፍክዎ፣ ቁልቁለት ምስ ረኸበ ሽዑ ኣብኣ ከረውረው እንዳበለ ቁሩብ ከይዱ፣ ኣብታ ሕንጻጽ መወዳእታ ክንበጽሕ ከለና እውን ተስተባሂልካ ኣላ ስእሊ ኣላ። ክልቴና ኣነ ንኸይሓልፎ ድሒረ ርሒቐ እየ እንዳሓለኻዮ ኢኻ። እዋ፣ ድብል፣ እቶ፣ እቶ እንዳበልክዎ እየ ድኸይድ። እቶ ኢሉ ከማን እዚኣ ብሽክለታ ስንድው ይቢልዋ፣ ሰብ እዩ ተቐቢልዎ። ኣነ ግን ምሉቕ ኢለ ኣብቲ ጋንታና ከይደ ማለት እዩ። ጽቡቕ። ኣማን፣ ናይ ብሓቂ እስኻ ውድድርካ ካብቶም ሕጂ ዶሜስቲክ ራይደር ንብሎም ኣብቲ ግዜ ብነጥቢ ጥራሕ ስለ ዝኾነ፣ እቲ ኣብ ግዜኹም ዝነበረ ዕድል ከኣ ከምዚ ናይ ሎሚ፣ ዝተፈላለየ ተድምዐሉ ትኽእል ሽልማት ይኹን ጸወታ ስለ ዘይነበረ ትህሰዩ ነይርኩም ኢኹም። እቲ ዝነበረ ብቕዓትካ ግን ርዱእ እዩ። ኣብ ናይ በረኻ ኣብ ኩሉ ክትዕወት ትኽእል ሰብ ነበርካ ኢኻ። እስከ እንደ ጋንታኻ ከኣ ኣብ ከተማ ኹን ኣብ በረኻ ከኣ ከም ዝትገልጾ ዘለኻ ከኣ ቀዳምነት ነቶም ብቕጽበታዊ ውድድር ዝዕወቱ ኢኹም ተወፍየሎም ነይርካ እሞ፣ እስከ እንታይ ናይ በረኻ ክዕወተሉ ዝግበአካ እሞ ከኣ ኣሕሊፍካ ዝሃብካዮም ዓወት ሓደ እዚ ክትዝክር ጸኒሕካ። እስከ ዓበይቲ ውድድራት ክትዕወተሉ ትኽእል እንደ ጋንታኻ ከምዚ ዓይነት ኣሕሊፍካ ዝሃብካዮም እንታይ ኣሎ? ሕጂ ሓንቲ ዓዲ ዃላ በጺሕካ ምምጻእ ነይራ። ኣብታ እግሪ መንጉዳ ኣብኣ ድወጽእ ሰብ የለን። ስለ ድወጽእ ደየለ፣ ነዚኣሲ፣ ክብድሃ ኣለኒ ኢለ ሓሲበያ ነይረ። ሕጂ ልክዕ ከምኣ ከዓ ገይረያ። ዓዲ ጎምበሎን ሳምሶም፣ ካልእ መን ነይሩ? ዘርኢት ነይሩ። ዘርኢት ቀልጢፉ ኣብ ታሕቲ ተሪፉ እምበር፣ ሓደ ሽዱሽተ እና ሸውዓተ ንኸውን፣ ወፂና። ኣብታ መወዳእታ ግን ሓሙሽተ እና ገለ ኢና ወፂና። ሕጂ ከምኣ ኢና ወፂና ከይድና፣ ኣነ ሰናይ ዓዲ ጎምበሎ እንዳኸድና ከለና ኣብቲ ማእኸል ከተማ እዩ ነይሩ እቲ ወላታ። ሕጂ ኣብቲ ናይ ጎዳይፍ ምስ በጻሕና፣ ንሰናይ እንታይ ይብሎ፣ ኣነ ስካቶ ገይረ ክወፅእ እሞ፣ ሕጂ ዓዲ ጎምበሎ ክጎይኒ እሞ፣ እንድሕር ጎይኒ ንስኻ ከዓኒ ስካቶ ጌርካ ውፃእ። ወፂኻ፣ ደርበሉ እሞ ሽዑ ምስ ከደ ኣነ ከዓ ክርከበካ ኢለዮ። ሕጂ ከም ሰልኮ ሓራይ ተባሂልና ምስ ሰናይ፣ ድሓር ዓዲ ጎምበሎ መፅየ፣ ስካቶ ገይረ ምስ ኸድኩ፣ ጎይኒ ኣብ መንጎ ጠጠው ይብል ማለት እዩ። ጠጠው ምስ በለ፣ ኣብኡ ከሎ እሱ ከዓ ድግም ኣቢልዋ ናባይ መፅኡ ሰናይ። ተተሓሒዝና ክልቴና፣ ኣቲና። እዚኣ ሞኖፖሊ እያ ነይራ ቦላታ ንቁልቁል። ኣብኡ ኩለና ቀዳማይን ካልኣይን ኣቲና ብደይ ዘረባ። ከምዚኣ እዚኣ ከዓኒ ማለት ናይ ነጥቢ ንሰናይ ስለ ዝኾነ ንሰናይ ሂበ ሽዓ ከዓ። ጽቡቕ። እስከ ብሓፈሻ ኣብ ውሽጢ ዓዲ ተድንቖ ተቐዳዳማይ ኣብ ግዜኻ ይኹን ኣብዚ እዋን እዚ እንታይ ዓይነት ተቐዳዳማይ እዩ? መን ነይሩ ኣብቲ ግዜ ንስኻ ተድንቖ? ብቅጽበታዊ ውድድር ይኹን ብመንገዲ ይኹን እስከ ንስኻ ትሕጎሰሎም ካብ ጋንታኻ ይኹን ካብ ጋንታኻ ወጻኢ? እወ፣ ሕጂ በጀካ የማነ ተኸስተ ካልእ ኩሉ ኣብ ተወዳዳራይ ብሽክለታ ደሎ ኩላና ብቕዓትና ሓደ ኢና። ክንበላለጽ እውን ኣይንኽእልን ኢና። እቲ ምብልላጽ እንታይ እዩ? ብጋንታ ኣምሲልካ ምስዓር፣ ብሽክለታ ሓደ ሓደ ግዜ ተበላሹ ምትራፍ እምበር ኩሉ ተቐዳዳማይ ኤርትራዊ ብምሉኡ ኩሉ ሓያል ተቐዳዳማይ እዩ። ኣይፈላለዩን። ክስቶሲ ልዕሊ ክስቶስ ክስቶ ኣሎ ዝበሃል የለን። ኣብቲ ፍጥነት፣ ኣብቲ ስፒድ ትገብረሉ፣ ሕጂ ንመን ኢኻ ክትጠቅስ? ዮናስ እንድሕር ኣምጺኻዮ፣ ስብሓት ከ? ብንያም በርሀ ተምጺኻዮ፣ ወዲ ቡን ከ? ንብንያም እንተምጺኻዮ፣ በዓል እዚኦም ሕጂ ደሎ መን ኣሎ በላ ካልእ ዝኽእል? ክስቶ ከ ክትብል ኢኻ። ክስቶ ተምጺኻ ክስቶ ክትብል ኢኻ። እናተተኻኽአ እናተወራረሰ እዩ ዝኸይድ። እወ። እዚኣቶም ብሓንሳብ ኣኪብካ ተወዳዲርካዮም ክስቶ በልጽ ክትብል ትኽእል ኢኻ። እዚ ግን ስብሓት ምስ ዮናስ ተራኺቡ ዝሰዓረሉ ኣሎ። ዮናስ ንስብሓት ረኺቡ ዝሰዓሮ ኣሎ። በዓል ሲራክ ተኽለ፣ ሲራክ ተኽለወ፣ እሱ ወዲ ጋንታና ሕጂ ምስ ብንያም በርሀ ገጢሙ ኣብ ሲነማ ሮማ ሲራክ ዝሰዓረላ ኣሎ። ብዙሓት ኣሎ። የማን ተኸስተ ምስ ብንያም በርሀ ወላታ ገይሮም ዝሰዓሩሉ ግዜ ነይሩ። ሕጂ ንመን ተድንቕ ብሓፈሻ እስከ? ኩሎም። ንመን እሞ ክትፈልዮም? ናይ መን ደጋፊ ነይርካ ናይ ደገ ውድድር? ናይ ደገ? ከምዚ ጃኒ ሪች ትበሃል ናይ ጀርመን። ጀርመን። እዋ። ምስ ኣርምስትሮንግ። ኣርምስትሮንግ ይፈትዎ እንድየ፣ ሓያል እዩ ነይሩ። ግን ኣብ ምስቲ ኩነታት ምስ ፈለጥኩ ግን፣ ዋላ ሽዑ ሓያል ከሎ ዋላ እሱ ንጃኒ ይፈትዎ ነይረ። ምስ ሓይሉ፣ ምስ ጉልበቱ፣ ክብደት ከለዎ እኮ እዩ ዓቐብ ዝወፅእ ነይሩ። እንድራይን ዝበሃል ከኣ ነይሩ፣ ሓያል ተቐዳዳማይ ቀደም። እንድርያን። እሱ ከኣ ሚዛን ከለዎ ዓቐብ ወፅእ ነይሩ። ከምዚታት ከኣ ዝነበሩ ከኣ ነይሮም፣ ንዕኦም ከኣ ይድንቖም። ከም ተኸታተልትና ትከታተልዎ ዘለኹም ምስ ገዲም ተቐዳዳማይ ኣማኑኤል ኣብርሃም ጸጋይ ናይ ጋንታ ሬሲ ንልዕሊ ሸሞንተ ግዜ ዓብዪ ሻምፒዮን ክብሪ ዝዓተረ ኢና ነካይዶ ዘለና። ንድሕሪት ተመሊስኩም ተዘክሮኹም ትሕድሱ ከም ትህልዉ ድማ ሰብ ምሉእ ተስፋ ኢና። ነዚ መደብ ኣብ ኩሉ ንክበጽሕ ድማ ላይክ፣ ሼር ብምግባር ናብ ኩሉ ኣባጽሕዎ። ዘለኩም ሃናጺ ርእይቶ ይኹን ካልእ ሕቶ ንኤማ ትሓትዎ እውን ኣብ ናይ ኮመንት ሴክሽን ጸሓፉልና ኢኹም። ጽቡቕ ኤማ፣ ቀጽል። እወ፣ ሕጂ ከምዚታት ኣበይ እሞ ክዝክሮ እሞ መዓት እዩ ደሎ። ሰስሒበ መጽየሲ እንኩም ዝበልክዎም እዚ ብዙሕ እዩ ደሎ። ናይጀርያ ነይሩ ከምኡ፣ እዚ ሞኖፖሊ ነበረ፣ ንሰናይ ደሃብናዮ ኣሎ። ዮናስን ሰናይን ቦላታ ገይሮም ሰናይ ዝሰዓራ ማለት እዩ። ወዲ ነጋሽ ቁሩብ ዮናስ ዕጽው ኣቢልዎ። ሰናይ ግን በዚ በለኽ ኢሉ ወጺኡ ከም ዝሰዓረ። ሓደ ቀነ በዚ ደቀምሓረ ነይሩ፣ ሓሙሽተና ንዮናስ ዝሰዓረና። እሳ እውን ኣብ ዓዲ ሓበሻ ምስ ቀረብና ደላ ዓቐብ፣ ኣብ ኣስካቶ ገይረ ንበይነይ መሊቖ ከም ዝወጻኹ፣ ጠጠው በል ኢሎም ከም ዝመለሱኒ። እንድያ መሊሶምኒ ኸዓ፣ ብግሩፕ ኮይና ኣቲና ኸዓ ዮናስ ስዒርና። ንምንታይ ኢኹም ንዓይ ክስዕር ድኽእል ከለኹ ጠጠው ኣቢልኩም ንሰናይ ክስዕር ስለ ደለና ኢና ኢሎም፣ እዚኣ እውን ጌጋ ከም ዝነበረት እምበር፣ ኣብቲ ናይ ውልቀይ ክኸይድ ከለኹ፣ ሓሙሽተና ንዮናስ ክስዕረና ከሎሲ፣ ኣነ ፈቲነየስ በይነይ እየ መጽየ ነይረ። ግን ከም ዝብለካ ዘለኹ፣ ንሰናይ ክንህብ ክንብልሲ ብጋንታና ንመጽእ። እሱ ከዓኒ ብሓንቲ ጫፍ ውጽእ ኢሉ ስዕረና ነይሩ። ብድሕሪኡ ግን ዮናስ ንኸይስዕረና ዝኾነ እንታይ ሽሙ በቃ ፕላን ጌርና ማለት እዩ። ብወላታ ትበሃልሲ ኣይንጸንሕን ኢና። ኩሉ ብስካቶ እናገበርና ገለ እናገበርና ክንገብር ኢና። ኣብ ወላታ ተጸኒሕካ ዮናስ እዚ ሰናይ ብድሕሪኡ ንገብረሉ፣ ምስቲ ንዓና ክጎይ በቲ ክሃልኽ ስለ ዝጸንሕ ንሰናይ ከኣ ክስዕሮ ኣይክእልን እዩ። ሕጂ ብኸምኡ ከኣ ንሽዑ ተጣይብና፣ ዳርጋ ዓብሊልናዮ እቲ ጸወታ ሽዑ። ዋላ ቴሌ የለ፣ ዋላ ገለ የለ፣ በቃ ናትና ጥራሕ ኮይኑ። እስከ ጽቡቕ ኤማ፣ ኣብዚ ሽዑ ትዝክሮ ዘለኻ ቀንዲ ዕላማኹም ክትኣትዉ ከለኹም ንጋንታ ምዕዋት ድዩ ንውልቀ ሰብ? ምኽንያቱ ሓሙሽተ ደቂ ጋንታ እንድሕር ደኣ ኣለኻ፣ ገለ መጥቃዕቲ ገይሮም ንጋንታ ቅድም ነጥቢ ዝሽፍኑ ክኸዱ ኣለዎም። እቶም ገለ ኸኣ ነቲ ምሳኻ ዘሎ ኣንጻር ጋንታኻ ቮላችስት ኸኣ ክትሕዝ ክትክእል ኣለካ። እንድሕር ደኣ ከም መርዓት ኩልኻ ከብኪብካ ሓቒፍካዮ መጺኻ ግን ኣብዚ ዝነበረ ወይ ናይ ሰልጣኒ ተራ እንታይ ይመስል ወይ ከምዚ ሕጂ በጺሕናዮ ዘለና ዓቕሚ ዘይምብጻሕ ድዩ? እስከ ብናይ ኣሰልጣኒ ክትሪኦ ከለኻ ወይ በቲ በጺሕኩሞ ነበርኩም ኣብ ውድድር፣ ነዞም ተካእቲ ኸኣ ኣብኡ ከለና ንእግረ መገድና ስለ ትምህርቲ ነመሓላልፈሎም ዘለና። እወ። ከመይ ትሪኦ? እወ፣ ሕጂ ብጋንታ እንድሕር ኮይኑ ከምቲ ድበልኩኻ፣ ኣነ በቲ ድበረርክዎ ከይደ ተትኸውን ብጋንታ ምሰዓርኩሞ ዋላ ዮናስ ካልኣይ ይውጻእ ሽዑ። ንጋንታኻን ንውልቅኻን ነጥቢ ተምጽእ ኣለኻ። የምጽእ ኣለኹ። እዚኣ ግን ንሰናይ ንውልቂ ሰናይ ንኽንህብ ክንብል ንዮናስ ኣብ መንጎና ኣትዩ ስዒርና። እዚ ሕጂ ንውልቂ እዩ ዝኸውን ዘሎ ማለት እዩ። ውልቂ ናይ ሰናይን ናይ ዮናስን ጥራይ ኢና እቲ ኲናት ክግበር ዝጸንሐ። ብጋንታ ከኣኒ ወዳድርና ኣይክእሉን እዮም። ዋላ ዮናስ ሕጂ ቀዳማይ ወጺኡ፣ ካልኣይ፣ ሳልሳይ፣ ራብዓይ፣ ሓምሻይ፣ ሻሻይ ኢና ዝያዳ ኣቲና። ተምጽኡ ኣለኹም። እወ። ዝድለ ግን ናይ መድረኽ ተዓዋቲ ክትበሃል ግን እወ። ኦልሬዲ እታ ጋንታስ እንድሕር ሓደ ናይ መድረኽ ዮናስ ኣትዩስ ዋላ ብድሕሪኡ ተር ኢልኩም እተው እምበር እታ ናይ መድረኽ እያ እታ ትድለ። እወ። ሕጂ እሳ ስዒርኩም ሕጂ ዘይኮንኩምሲ ተሳዒርኩም ኢኻ ክትብል ትኽእል። ኢኻ ትብል እወ። ንሓሙሽቲኦም ስዒርዎም ከምዚ ገይርዎም ገለ እወ። ይበሃል። እዚ ኢታት ሕጂሲ ካብ ከምዚስ ምድሓንና ነይርና። እታ ዓወት ተዓወትክዋ እሞ ሽዑ ብድሕሪኡ ዋላ ቀዳማይ ካልኣይ ይውጻእ ጋንታ ሬሲ ቀዳማይ ወጺኡ ጥራይ ክትበሃል ነይርዋ ሽዓ። እዚኣ ግን ንሰናይ ቀዳማይ ከነእትዎ ኢሉ ወዲ ነጋሽ ስሒቡ ስሒቡ በታ ጎኒ፣ በዚኣ ሕለፍ ኢኻ እሞኒ ከም ዝግበር ምስ በሎ፣ ሕራይ ኢሉ በታ እሱ ድበላ ከይገበረ ዮናስ ገይርዋ። እሱ ኣብ ሓመድ ኣትዩ። ኣጽቢብዋ እዩ ነይሩ ወዲ ነጋሽ። ኣጽቢብዋ፣ ሰናይ በዚ በላ ኢልካ ክትወጽእ እናበሎ፣ በዛ ሓደ ወጺኡ ማለት እዩ። ሕጂ እታ ዓወት ዜራ ዜራ ናብ ዮናስ ኣትያ ማለት እዩ። ጽቡቕ ኣማን። እስከ መዓስ ኢኻ ድሕሪ እዚ ኩሉ ዓወታት ምጉንጻፍ ናይ ጋንታ ሬሲ ናብ ጋንታ ቴለ ተሰጋጊርካ? ከመይ ነይሩ እቲ ናብ ቴለ ምጽንባር? እስከ ኣብዚ ዘለካ ተዘክሮ። እወ፣ ሕጂ እዚ 12 ዙርያ ምስ ከድኩ፣ ከም ብሓድሽ ጋንታ ክፈጥር ኢለ ኣደይ ኣፍቂዶምለይ፣ ንዖም ከኣ ከመስግኖም እደሊ። ሕጂ መስ ኣፍቀዱለይ ክጻወት መጽየ፣ ብግለይ መጽየ ድጻወት ነይረ፣ እዚኣ ወዲ ሱዳን ዝወሰደላ። ሽዑ ሻምፒዮን ንሱ ክወስድ ከሎ፣ ኣነ ሻምፒዮን ናይ ግሊ ከኣ ወሲደ እየ። ኣብ ፈንቅል ሻምፒዮን ክወስድ ከሎ ከኣኒ፣ ኣነ ከኣ ሻምፒዮን ናይ ግሊ ወሲደ። ሽዑ መዓልቲ ክልተ ሻምፒዮን ወሲደ፣ ግን ካብቶም ናይ ግሊ እየ ተባሂለ ኣነ ዝወሰድክዎ ማለት እዩ። ማዕረ ማዕረ ወዲ ሱዳን ወስድ ነይረ። ሕጂ ብናይ ግለይ ማለት ብግሊ ስለ ነበርኩ፣ ብድሕሪኡ ናብ ቴለ ኣትየ ማለት እዩ። ኣብ ቴለ ምስ ኣተኹ ከኣኒ እቲ ሓሳብ እንዳጎደለ እቲ ሓይሊ ስለ ዝመጸ፣ ኣብዚ እዋን እዚ ክስዕር ኣይክእልን እየ፣ ስኢልካ ገለ ኢለ እንዳ ይጻወት ነይረ፣ ግን ከምቲ ተኸታቲለ ናይ ሬሲ ከለኹ ዝሕዞ ነበርኩ ኣይኮንኩን፣ ቀኒሰ እየ ነይረ ማለት እዩ። ጽቡቕ ኤማ፣ እስከ ጽቡቕ፣ እታ ናይ ክስታይ ክንምለሳ፣ ናይ ወዲ ሱዳን ዝወሰደላ 2001 ቻምፒዮን ኣብ ሲነማ ሮማ ዝተዛዘመት፣ ኣብኡ ብናይ ውልቅኻ ጥራሕ ደይኮንካ፣ ካብቶም ናይ ውልቂ ተጻዊትካ ደይኮንካ ተሸሊምካ፣ በቲ ተዋህለልካዮ ነጥቢ እውን ምስ ብሓፈሻ ናይቲ ውድድር ሻምፒዮን 2001 መን ወሰደ ኢኻ ብነጥብኻ ተረባሪብካ፣ ሓደ ዓይነት ነጥቢ ሒዝኩም ኢኹም እውን ኣቲኹም። እስከ ከመይ ትዝክሮ መድረኽ ብመድረኽ ዘምጻኹሞ ነጥብን እቶም ተቐራራቢ ነጥቢ ዝነበረኩም፣ ሓደ ዓይነት ነጥቢ ዝነበረኩምን? እወ፣ ሕጂ ንኣብነት ኣብ ኤክስፖ ሓንቲ ቀዳማይ ሃዲመ ስዒረ፣ ወዲ ሱዳን ምሳይ ነይሩ ሳሙኤል። እሱ ካልእ ቀዳማይ ኣነ ክወጽእ ከለኹ ካልኣይ እሱ ወጺኡ። ብናይ ከረን ከኣ ንወዲ ሱዳን ሒዘዮ ቆሪጸያ እታ ግሩፕ መጽየ፣ ኣነ ወዲ ካሕሳይ ወዲ ሱዳን መልኣከ ማለት እዩ። ሰለስቴና ከኣኒ ነታ ግሩፕ ቆሪጽናያ መጺና ኣብ ብሎኮ እዚ ናይ እንዳ ኮካ፣ ኣብኣ ድማ ቀዳማይ ወዲ ሱዳን ኣትዩ፣ ካልኣይ ኣነ ኣትየ፣ ሳልሳይ መልኣከ ኣቲና። ሕጂ ናተይ ናይ ወዲ ሱዳን 12 መጺኡ። ምሕረተኣብ ቴድሮስ 12 ነይርዎ። ኤቨን ዘካርያስ እውን ከምኡ ነይርዎ። ሚካኤል ትኩእ ኸዓ 10 ነይርዎ። ሓደ ኸዓ ሓምሻይና ነይሩ፣ መን ከም ዝኾነ እንድዒ ረሲዐዮ። 10 ነይርዎ። በዚኦም ኢና ሻምፒዮን መን ኣበለ ነይራ ሽዓ። ሕጂ እታ ሻምፒዮን ከምኣ ምስ በልና ውድድር፣ ኣማኑኤልሲ ብግሉ ድዩ ጋንታ ደይብሉ ከሎ ሻምፒዮን ክወስዳ ገለ ኢሎም ዋላ ሬሲ ንዓይ ኣንጻረይ ኮይኖም ዝሰርሑ ነይሮም ሽዑ፣ ኣነ ብግለይ ምስ ኮንኩ። ድሓር ክንደይ ተረባሪብና፣ ክንደይ ተረባሪብና፣ ኣነ ብኮ ገይረ ማለት እዩ። እታ ብሽክለታ ሽዑ ሓዳሽ ጽብቕቲ እየ ገዚአ ነይረ። ቢያንኪ እያ ነይራ። ሽዑ እሳ ጽቡቕ ተሰማሚዓትኒ ነይራ። ሕጂ ምሳ ብኮ ምስ ኮነት ብሽክለታ ስኢነ። ዓወት መስፉን ዝበሃል ዓርከይ ነይሩ። እሱ ትሪክ ትብል ከባድ እያ። ንዓ ሂብኒ። ሓጊግ እንዳበልኩ ብኣ ገይረ ቀጺለ፣ ዕወት ኣይከኣልኩን። መበል ሓምሻይ ድየ ገለ ኮይነ ማለት እዩ፣ በቲ ሻምፒዮን። በቲ ሽዑ ውህሉል በቲ ውህሉል። እወ። ሽዑ ድወጻኹ ማለት እዩ። ሓምሻይ ድየ ኮሚታት እየ። በቲ ብናይ ግል ዝነበረ ሻምፒዮን ከዓ ብኡ ከዓ ቀዳማይ ወፅየ። እታ ሻምፒዮን ወሲድያ ተኾንሲ ብክልቲኡ ሻምፒዮን ክልተ መወሰድኩ ነይረ። እዋ። ሕጂ ብኸምኣ ወፅየ። ልክዕ ከምኣ ከዓ ፈንቅል ከዓ ምስ ከና ከዓ ከምኣ። ፈንቅል ከዓ ከምኣ ድሕሪ ወሲደ። ሻምፒዮን ኣብ ፈንቅል ከዓ ብውልቅኻ ብውልቀይ ከዓ ከምኣ ወሲደ። ስለዚ መዓስ ኢኻ ሕጂ ናብ ኤሪተል ትሕቆፍ ዘለኻ? ብድሕሪኡ። ናይ ሽዑ ቴለ ብውልቅኻ ኮይንካ ኣበርክቶ ምስ ገበርካ ምስ ድዮም ገበርኩ? ናብ ጋንታ ቴለ ኣትያ? እዋ፣ ሕጂ ደኺሙ እዩ ገለመለ ዓይነት፣ ሕጂ ክመጽእ ኣይክእልን እዩ እንድዮም ድብሉ ነይሮም። ሕጂ እቲ ጸወታ ብቕዓተይ ምስ ረኣይዎ፣ ቧእ፣ እዚ ዳ ክንሕዞ ኣለና ኢሎም መጺኦም ወሲዶምኒ ንዓይ ማለት እዩ። ሽዑ ወሲዶም፣ በቃ ድሕሪ ሕጂ ምሳና ክትከውን ኢኻ ኢሎም በቃ ስታይ ገይሮምኒ ማለት እዩ። ሓጺኦምኒ፣ በቃ ኣትዮም ምስኦም። ምስ ኣተኹ ቴለ ብድሕሪኣ ዳርጋ 3 ዓመት ድዩ ገለ ዝኸውን፣ እታ ጸወታ ጽቡቕ ጌርና ምስ ሚካኤል ትኩእ፣ ሚካኤል ትኩእ ሓያል ተቐዳዳማይ እዩ። ዋላ ተመክሮ ኣለዎ፣ ዋላ ብቕዓት ኣለዎ፣ ድሰምዕ ሰብ እዩ። ከምዚ ኣለዎ መቸም ናቱ ኣነ ድፈልጦ ማለት እዩ። ሕጂ እሱ ምሳይ ኮይኑ ትሬኒንግ ከመይ እያ ትግበር እንዳበለ፣ ከምዚኣ ከምዚኣ እንዳገበርና ኢልና ምስኡ እንዳተዋሃድና፣ እታ ጋንታ እውን ሓያል ጌርና እያ፣ ዝስዕረና ከምደይ ኢለ ጌርና ኣብኡ። በዓል ዋላ መን ሬስ ትዝክሮም? ዝስዕረና ብጀካ ሚካኤል ትኩእ ንስኻን ዝነበርኩም ሽዑ? ኣነ ሚካኤል ትኩእ፣ ኣነ፣ ኤቨን ዘካርያስ፣ ዓወት ርእሶም፣ ካልእ መን ነይሩ ወደይ? በዓል ወዲ ካሕሳይ ማእከሎት እዮም ነይሮም። ነይሮም በቃ ሽዱሽተ ነይሩ። ዮናስ ነይሩ፣ ሳሙኤል ነይሩ። ኦኬ። እዚኦም እውን ነይርና። ሽዑ ከማን ዮናስ ኣብ ሞኖፖሊ ድሰዓራ ኣብ ሲነማ ሮማ። እዚኦም ጸዓዱ መጺኦም ከለዉ። እዋ፣ እዋ፣ እዋ። ድሰዓራ ሕጂ ኣብቶም ጸዓዱ ክመጹ ከለዉ ሲ በሪሮም እዮም እቶም ጸዓዱ ሃዲሞም ከይዶም፣ ትዝክር ተኾንካ። እዋ፣ እዋ። ሕጂ በሪሮም ምስ ከዱ ኣነ ስሒበ ስሒበ ነታ ግሩፕ ኣብቲኣ ጥቕኡ ምስ በጻሕኹ መጺኦም ካብ በዓል ዓወት ርእሶም ገለ መጺኦም ካብ በበሪሮም መጺኦም ካስካ ተገይሮም ንዑ ኣርኪቦሞ። ዮናስ ከዓ ስዒርዎ። እዚ እውን ኣነ ተደይ ስሕባ ነይረ፣ ኣበርክቶኻ እዩ። ተደይ የቕርቦ ነይረ፣ በዓል ዮናስ ሽዑ ኣይምሰዓራን። ስለምንታይ? ገዲፍና ከይዱ ነይሩ ጥልያን። ምስ ካልኣዩ ነይሩ፣ ነቲ ካልኣይ ጠንጢንዎ ከይዱ። ሽዑ ግን ኣነ ነታ ግሩፕ ስሒበ ስሒበ ምስ ቀረብኩዋ፣ በዓል ኤቨን ናይ ሓመቑን ንዓ ደራሪቦም ደራሪቦም ኣርኪቦሞ፣ ዮናስ ከዓ ጥቅምታ ናይ ቀደም ቦላታ ገይሩ ከዓ ስዒርዋ። ጽቡቕ። እስከ እማ፣ ምስ ዮናስ ጋንታ ነይርኩም ኣብ ሬሲ? እዋ። እንደገና ድሕሪ ዝተወሰነ ዓመታት ከዓ ኣብ ቴለ ከዓ እንደገና ምስኦም ተሓቒፍካ። እዋ። እስከ ከመይ ነይሩ እቲ ምውህሃድ? ምኽንያቱ ኣብ ሬሲ ኮይንኩም ብሓንሳብ ሻምፒዮን ተዓዋቲ ኮይኑ ዮናስ፣ ብድሕሪኡ እውን ናብ ቴለ ከይዱ ዮናስ፣ ኣብ ሬሲ ኻ ቀጺልካ፣ እንደገና ኣብ ቴለ ተራኺብኩም። እዋ። እቶም ኣብ ሬሲ ነበርኩም፣ እንደገና ኸዓ ኣብ ዓወት ዮናስ እውን ኣበርክቶ ጌርካ እንደገና ተመሊስካ ኣብ ቴለ ማለት እዩ። እስከ እዋ። ከመይ ምውህሃድኩም፣ ፍቕርኹም ነበረ ሽዑኡ ጸወታኹም፣ እስከ ከመይ ትዝክሮ? እወ፣ እቲ ጸወታ ሕጂ ሓንቲ ከመይ ነይራ መሲልካ? ዮናስ ንሳሙኤልን ትሬኒን ዋላ ጓንታ ከለና ዳርጋ በይኖም እዮም ዝኸዱ ንሓንሳብ። ከምዚ ረቡዕ ገለ ክኸውን ከሎ በይኖም ሬዚስታንስ ገይሮም መጹ። ብግሩፕ ክንከውን ከለና ከዓኒ ከምዚ ሓደ ዓይነት በጺሕና ኢና ንመጽእ። ሕጂ ምጉርራሕ ነይሩ እንዲኡ፣ እቲ ትሬን ትገብሮ ሲ ሓደ ጉርሒ እውን ነይርዎ እዩ እሱ። ሕጂ እሳቶም ብኡ ክኸዱ ከለዉ ንሕና እውን ከረን በጺሕና ዝመጻናሉ ኣሎ። ስለምንታይ እሶም በይኖም ናቶም ሬዚስታንስ ክገብሩ ከለዉ፣ ንሕና ከዓ ከረን በጺሕና ንመጽእ ናትና ንገብር ነርና። ተሓቢና ምስ በረኸት ዘርኤ፣ ካልኦት ነይሮም። ምስኦም ኮይና ሲ ከምኡ ንገብር ነርና ኢና። ኣብቲ ጸወታ ሕጂ ብቕዓት ክመጽእ ከሎ ሬዚስታንስ ሕጂ ኣነ በቲ ከምኡታት እቲ በይነይ ከረን ሓንሳብ በጽሕ፣ ሓንሳብ ምስ ካልኣይ ከይደ ዝገብሮ ሬዚስታንስ ነበረኒ። ኣብቲ ሬዚስታንስ ስለ ዝነበረኒ ሽዑ ብድሕሪኡ ወላ ዝሰሓበ ተሰሓበ ኣነ ኣይደክምን። ስቕ ኢሉ እቲ ወኒ ይመጽእ፣ እቲ እግረይ ስቕ ኢሉ ይዘውር። ኣብቲ ፍጥነት ከኣ ይመጸለይ። ሕጂ እንታይ እዩ ናተይ ጌጋ ገይሩ እቲ ሓንጎለይ ብስካቶን ብምህዳምን ጥራይ ስለ ዝነበረ ኣብቲ ቦላታ ተሓቢኤ ጸኒሐ ስለ ደይ ሓይለይ ደይ ዕቅቦ ነበርኩ። ኣብኡ ሕጂ እቶም ቦላታ ክስዕሩኒ ጀሚሮም። ኣብ ቦላታ እውን እኮ ክስዕር እኽእል እየ ነይርኒ። ኣብ ማእኸሎት ከለኹ፣ ኣብ ህፃናት ከለኹ ሲ ኣርእዩኒ እቲ ብቕዓት ናተይ ቦላታ ከም ዝኽእል። ግን እቲ ሓንጎል ናብ ከምኡ ስለ ደኣተና፣ ከምኡ ከዓ ኣብ ዓለም ሙሉእ ከዓ ከምኡ ይድለ ስለ ነበረ፣ ብከምኡ ሕጂ ኣብ ከምኡ ኣትየ ማለት እዩ። ሕጂ ከምዚ ጌርና ምስ ገበርና ሽዑ፣ ዮናስ፣ ሳሙኤል በይኖም ትሬኒንግ ገብሩ፣ ኣነ፣ ኤቨን፣ ወዲ ትኩእ፣ ዓወት ገለመለ ከዓኒ ብሓንሳብ ትሬኒንግ ንገብር ነርና ብቴለ። ኣብቲ ፀወታ ኢና ንራኸብ ኣብኡ። ተራ ሰልጠንቲ እስከ እንታይ ይመስል ኣብቲ ግዜ እቲ? ምኽንያቱ ሓንቲ ጋንታ እንተ ደኣ ኮይናስ፣ ብሓንሳብ ትሬን ትገብር፣ ሬዚስታንስ ድዩ እቲ ዝወሃብ ኩሉ ዓይነት ናይ ጋንታ መምርሒ ከምዚ እዩ። እስከ ተራ ሰልጠንቲ ምስዚ ናይ ሕጂ ክንሪኦ ከለና እንታይ ጉድለት ነይርና ሽዑ? ምኽንያቱ ጠርኒፎም ሓደ ዓይነት ልምምድ ዘይምግባር፣ ኩሉ ዓይነት መምርሒ ዘይምሃብ፣ እስከ ኣብ ውሽጥኹም ባዕልኹም ንባዕልኹም እቶም ተፃወትቲ ኢኹም፣ ኣሰልጠንትን ተፃወትትን ኮይንኩም ተኣልይዎ ነይርኩም ኮይኑ ይስምዐኒ ኣሎ። እወ፣ ሕጂ ከምኡ እንድዩ፣ ከምዚ ድብሎ ዘለና ሕጂ እንድዩ። ሕጂ ንሕና ኣሰልጠንቲ ዳርጋ ኣይነበሩናን። ተመስገን ተኸስተ፣ ሓው የማን ተኸስተ ማለት እዩ። እዚ ተመስገን ተመስገን ተኸስተ። ተኸስተ፣ እወ። ሕጂ እሱ ኣላይ ናትና ነይሩ። ኣላይ ክኸውን ከሎ ከዓኒ ከምዚ ተሓጋጋዚ መኪና ማለት እዩ። ሒዞም ይኾኑ ምሳኹም? እወ፣ ከምኡ ዓይነት እዩ። እምበር ኣሰልጣኒ ኮይኑ ከምዚ ግበሩ፣ ከምዚ ግበሩ፣ ከምዚ ግበሩ ድብል ኣይነበረን። ኣኼባ ጌርካ እንታይ ሓይሽ ትብል እሞ ከምዚ ከምዚ ትብል። ሽዑ እቲ ውልቃዊ ገሊኦም ንዖም ደዐውት ክዛረቡካ ከለዉ ከዓኒ ኣብ ባእሲ፣ ኣብ ከም ንሕናስ ክንስዕር ኣይንኽእልን ዲና ገለ መለ ምፍሕፋሕ መጽእ ነይሩ። ሕጂ ከምኡ መጽእ፣ እሱ ኣብኡ ድመጽእ ሕጂ ኣብቲ ዘረባ ደይኮንና፣ ኣብቲ ኣኼባ ደይኮንና ነምጾ፣ ብእግርና ኢና ኣብቲ ጸወታ ነውጽእ ነይርና። ስለምንታይ? ከምዚኣ ከምዚኣ ኢሉ፣ እሱ ክስዕረና እኮ እዩ ከምዚኣ ድብል ዘሎ ኢልካ፣ በታ እግርኻ ጌርካ እቲ ጸወታ ተሓሰበ ትቕይሮ። ሕጂ ከምዚ እዩ ነይሩ። ግን እቲ ብቕዓት ግን ነይሩ እዩ። ብቕዓት ነይሩ፣ ሓይሊ ነይሩ። ከም ዝብለካ ዘሎ ከዓኒ ኣብ ቴሌ ብሓንሳብ እታ ግሩም እንዳኸድና ከለና እቶም ንኣሽቱ እንዳማዕበሉ እንዳማዕበሉ ክሳብ ሕጂ ኣበይ በጺሖም ኣለዉ ሕጂ ርእዮም። ተተኻኺኦም እዮም። በቃ ከምኡ እዩ። ሕጂ እቲ ንሃና ሽዑ ደሃብናዮም በዓል ዮናስ እውን ምሳና ኮይኖም ሽዑ ትሬኒንግ ገይሮም ነይሮም እንተትኾኑ፣ እቲ ናቱ ተመክሮ ናይ በዓል ዮናስ እውን ምስ ተሓወሰ እሞ እንደገና እንዳተወሰኸ ምኸደ። እዚ ግን እንታይ ኮይኑ፣ እሶም በይኖም ንሕና ናትና ትሬኒንግ ፍሉይ እዩ ስለ ዝበሉ ብናቶም ገይሮም፣ ንሕና ኸዓ በቲ ናይ ዓለማት ጽሑፍ ነይርና፣ ብኡ ጌርና ማለት እዩ። እዚ ብቕዓት ኣምጺእናዮ እታ ጋንታ ኮይና። ካብኡ ናብኡ ከዓ ሽዑ ኣነ የለኹ፣ ሳሙኤል የለ፣ ዮናስ የለ። እታ ጋንታ ገዲፍናያ፣ ብኣብታ ንኣሽቱ ተተኪኣ በዓል ወዲ ትኩእ ማለት እዩ። በዓል ፍረ ቃልሲ ገለ መለ ኩላቶም መጺኦም ሽዑ። ከምዚ ጌርና ወዲእና ንብለካ። እስከ ሕጂ ከምዚ ዓይነት ንኸይድገም እንታይ መልእኽቲ ነዞም ንኣሽቱ ወለዶ ክንህቦም ኣለና? ከመይ መምርሒ ክንከይድ ነይሩና? እስከ ንስኹምሲ በቲ ናትኩም ጻዕርታትን ናትኩም ኩሉ ትኸዱ ነይርኩም። እስከ ሕጂ እቲ ሽዑ ንድሕሪት ተመሊስካ ኣብዚ እዋን እዚስ ከመይ ክኸዱ ኣለዎ መልእኽቲ ተሕልፈሉ? እወ፣ ሕጂ ኣብዚ እዋን እዚ ዋላ ኣብ ዓለም ንፈለጥ፣ ዋላ እቲ ጸወታ ከም በዓል ብንያም ይሸፍንዎ፣ እቲ ዝበዝሕ ተቐዳዳማይ ኣብዚ ዘሎ ግን ድሕሪት እዩ ዘሎ። ስለምንታይ? ክልተ ሰብ እንድሕር ሃዲሞምሲ፣ ኣብ ሓደ ዙርያ ሓንቲ ጋንታ ተገዲማ መጺኣሲ ኣብ ሓንቲ ዙርያ ኢኻ ተርክቦ። ኣብዚ ግን ዋላ ጋንታ እኳ ደይተርክቦ። እዚ 40ን ገለን 50ን ገለን ተቐዳደምቲ ብድሕሪት ግሩብ ደላስ ነቶም ክልተ ደይተርክቦ። እንደገና ከዓኒ ሰለስተ፣ ኣርባዕተ፣ ሓሙሽተ ሻምፒዮን ተኻይዱ ብኸማ ተወዲአን። ክልተ ሃድሞ በቶም ክልተ ትውዳእ፣ ክልተ ሃድሞ በቶም ክልተ ትውዳእ። ሕጂ ሃገር እንድሕር ክምዕብል ኮይኑ ብብዝሒ ክስዕሩ ኣለዎም። ብብዝሒ ተሰሓሒቦም፣ ተቆራሪጾም ክውድእዎ ኣለዎም። እዚ ብቕዓት እዚ እንድሕሪ ትሬኒንግ ጌርካ እንድሕር ደኣ እቲ ብቕዓትካ ደይተውፅኦ፣ ደይተርእዮ ኮንካ፣ ኣየናይ ተቐዳዳማይ ሓያል ክኸውን? ብኸመይ ኢኻ ሓያል ክትገብሮ? ብኣሰልጠንቲ እንድሕር መጺኻ ኸዓ፣ እቲ ኣሰልጣንስ ሓደ ናይ ቴለ እንድሕር ኮይኑ፣ ሓደ ናይ ኣስቤኮ እንድሕር ኮይኑ ሲ፣ ኣብ ኣስቤኮ እንድሕር ሓደ ጥራይ ሰዲዶም ሱቕ ኢሎም፣ እቲ ናይ ቴለ እንታይ ኮይኑ ዘይወፅእ? ናይ ቴለ እንድሕር ወፂኡ፣ ሳልሳይ ዘሎ ጋንታ ናይ ጋንታ ገለ ድብሉ ዶ እንታይ ኮይኖም ዘይወፁ ንሳቶም? እንድሕር ንሳቶም ወፂኦም፣ ኣንፃሮም እንድሕር ወፂኦም፣ ወላ ብግሊ ይኾን ፀወታ፣ ሎሚ ዓመት ካብ ጋንታና ክሱ ክስዕር ኣለዎ፣ ሻምፒዮን ክብለሉ ዓዲ ደገ ወፂኡ ክምረፅ ኣለዎ እንድሕር ትብል ኮንካ፣ እቲ ሰልጣኒ ከምኡ ክገብር ድግብኦ። ካብኡ ሕጂ ኣመልሚሉ ኣሰልጢኑ ከምኡ ገይሩ ከምፅእ ኣሎ። ንኣብነት ሕጂ ኩሉ ስልጠና ነይሩ ቀደም። በዓል ደሳለ ፈቲኖ፣ በዓል ዮናስ ፈቲኖ፣ ገለ ገለ ብዙሕ ነይሩ እቲ ስልጠና ናይ ቀደም ደገ የውፅዎም ነይሮም። ሓደ ቀነ ትዝክር ተኾንካ ወዲ ሴት ሒዞም ከይዱ ሻምፒዮን ናይ ኣፍሪቃ ወፂኡ። ሻምፒዮን ናይ ኣፍሪቃ ምስ ወፀ ንወዲ ሴት ከመይ ርእዮሞ? እቲ ስልጠና እቶም ጋንታታት እዮም ፅዒሮም። ምምሕደራ ግን እሱ ብቕዓት፣ ኣብቲ ርእሲ ብቕዓቶም ድሃቦ ግን ፅቡቕ ውፅኢት ምስ ኣወሃሃዶም ዓወት ሒዞም መፂኦም። እዚኦም ሕጂ ድዮም፣ ሽዑ ድዮም ትሬን ገይሮም ሽዑ ተዓዊቶም? ገይሮም ስለ ዝፀንሑ እኮ እዩ። ሕጂ ከዓኒ ኣብ ካልእ ዓለማት ክንበፅሕ፣ ክንቅፅል፣ ብብዝሒ ተቐዳደምቲ ክንሕዝ እንድሕር ኮይና ዓቕሚ ጥራይ ኣይኮነን ደድሊ። ብልሒ ናይ ኣሰልጣኒ የድሊ፣ ኣሰልጠንታት ክበዝሑ ኣለዎም። ምዕባለ ክመፅእ እንድሕር ኮይኑ ከም ዝብለካ ኣሎ ጋንታታት ክበዝሓ ኣለወን። ብደገ እውን ሓገዝ ክርከብ እንድሕር ኮይኑ እቶም ኣብ ውሽጢ ደለዉ እሳቶም እንድሕር ፅቡቕ መገዲ ርኢኻ ኢኻ፣ እሳ ከዓ ባ ከምዚ ኮይኖም ሓገዝ የድልዮም እዩ፣ ከምዚ ክንገብር ኣለና ትብል። ሕጂ ብንያም መፂኡ ናብ ደገ፣ ዝኾነ ተቐዳዳማይ ናይ ቀደም ዝነበረ ብምሉእ እዩ በቃ ቲፎዞ ናቱ። ካባይ ጀሚርካ ማለት እዩ። ብንያም ክፃወት ከሎሲ በቃ ዳርጋ ምስኡ ኢና ንፃወት፣ ኣብኡ ኣቲና ንፃወት፣ ቁርቢ ይተርፈና። ከምዚታት ኣሎ። እሱ ናቱ ብቕዓት ገይሩ ንዑ ዝትክእ ሕጂ ክመፅእ ኣለዎ። ብሓደ እሱ ሒዝና እንድሕር ጠጠው ኢልና ተቐልቂሎም ተጠፊኦም እዮም ኩሉና። ሕጂ ምዕባለስ ከድሊ ኣለዎ፣ ክፀዓር ኣለዎ እየ ድብል ኣነ። ፅቡቕ እዮም ማስከ፣ ፅቡቕ ዝኾነ ሓበሬታ ካባኻ ይወስዱ ምህላዎም እዞም ተካእቲ ወለዶ ተቐዳደምቲ እውን ተስፋ ኣለና። እስከ ናብ ኣህጉራዊ ውድድር ክመልሰካ እየ። ቀዳመይቲ ኣህጉራዊ ውድድርካ መዓስ እያ ነይራ? እቲ መገሻታት እንታይ ትዝክር? ኣብቲ ውድድራት እስከ መድረኽ ብመድረኽ ክንመፀን፣ እቲ ንስኻ ንሃገር ወኪልካ ኣብ ደገ ትወዳደረሉ ዝወፀኻ፣ ንስልጠና ዲኹም ቅድም ወፂኹም ወይ ንውድድር ኢኹም ወፂኹም? እስከ እንታይ ትዝክር? እዋ፣ ሕጂ መጀመርያ ኣነ ካብዚ ዓዲ ዝወፃእኩሉ እኳ በዓል ናይ መቐለ ነይሩ። በዓል ናይ መቐለ ናፅነት ማለት እዩ። ኣብቲ በዓሎም ተሳቲፍና ተፃዊትና፣ ኣነን ሳምሶምን ኣነ ቀዳማይ ወፂአ ሓንቲ፣ ካልኣይ ሳምሶም ወፂኡ፣ ኣብታ ካልኣይቲ ድማ ሳምሶም ቀዳማይ ወፂኡ፣ ኣነ ሳልሳይ ወፂአ ማለት እዩ። ሕጂ ብኸምዚኣ ሳምሶም ኮባ ወሲድዋ፣ ኣነ ናይ ካልኣይ ተሸሊመ፣ ከምዚኣ ጌርና ወፂና ማለት እዩ። ምሳኹም መፃወትትኹም ሽዑ መን እዮም ነይሮም? ኣይ፣ መቐለ በዓል ደስታ ገለገለ ዝበሃል ነይሮም። ኣብዚ ከዓ ሰልጥኑ ነይሮም ሽዑ። ብድሕሪኡ 95 ዚምባብዌ ከይድና ማለት እዩ። ኦል ኣፍሪካን ጌም። እዋ። ኣብኡ ሕጂ ፕሮፌሽናላት እዮም ነይሮም። ደቡብ ኣፍሪቃ፣ ዚምባብዌ፣ እዚም እንታይ እዮም፣ ናይጄርያ ገለ ሓያላት እዮም ነይሮም ንሶም። ኣብኡ ምስኦም ተሳቲፍና። ተሳቲፍና፣ ተፃዊትና፣ እቲ ብቕዓት ናትናን ብቕዓት ናቶምን ርኢናዮም። ኣብቲ እዋን እቲ ሲ ደቡብ ኣፍሪቃ ሓያላት እዮም ፀኒሖምና። ዋላ ዚምባብዌ እውን እቶም ጸዓዱ፣ እቶም ዓዲ ዘይኮኑሲ ጸዓዱ ናቶም ወኪሎም ዝፃወቱ ነበሩ፣ ጸዓዱ እዮም ነይሮም። ሞሪሸስ ነይሮም ድዮም? እዋ፣ እሶም ነይሮም። ስእሊ እኳ ኣለኒ፣ ሰለስቲኦም ዝሰዓርዎ። እዚ ከዓኒ ኣብዚኣ ከዓ ተሳቲፍና ማለት እዩ። ብድሕሪኡ እዚ ዓዲ ጥልያን፣ ዕለት ክንደይ ነይሩ ወደይ? ሽዑ ከዓኒ ንዓዲ ጥልያን ከዓ ከይድና ማለት እዩ። 98 ከይድና ከዓኒ በቲ ስልጠና ወሲድና፣ በቲ ፀወታ ተፃዊትና፣ ዓቐባት ገለመለ ከማን ፅቡቕ ኢና ኣምፂና። ሽዑ ዓዲሞምና፣ ንሕና እውን ዓዲምናዮም ኣብዚ በዓል እንዳ ሞዘለ ኣብዚ መፂኦም ምሳና ተፃዊቶም ማለት እዩ። ኣብኡ ኮይና ካብ ምሶም ተፃዊትና፣ ምስቶም ካልኦት ተፃዊትና ማለት እዩ። ከምዚ እውን መፅዩ ማለት እዩ። ኣብኡ ንክንደይ ፀኒሕኩም ኣብኡ? 3 ወርሒ ዲና ንገለ ይኸውን። ብዙሕ ውድድር ኣካይድኩም? ክንደይ ውድድር? ዋ ዳርጋ 10 ገለ ኸውን እዩ፣ ሸውዓተ ገለ ከምኡታት ክኸውን እዩ። ኮባታት መዓት ኢና ሒዝና መፂና። ሽዑ ብዛ ዓዲ ምስ መፃኹም ኩሉ ደጋፊ ብልጭልጭ ዝብል ዕጥቅን ሓድሽ ሳይክል ምስ መፀኹም እቲ ላና ምግባር እቲ ጎልፎ ተሪፉ እቲ ካልእ ኩሉ ሰብ ሽዑ ካብ መን እዩ ኤማ መን እዩ ሳምሶም መን እዩ ዘይፍለጠሉ እስከ ከመይ ትዝክሮ? እዋ እቲ ማልያናስ ሓንቲ ዓይነት ምስ ካብ ኮነሲ ካልስኹም ጫማኹም ክሳብ እክያለኹም ብምሉእ ዕጥቅኹም መን እዩ ዝሃድም ዘሎ ክሳብ ደይ ትዝክረሉ ግዜ ደጋፊ እውን ብሓቂ ትዝክሮ ንድሕሪት ተመሊሱ እስከ ከመይ ትዝክሮ? እንታይ ነይሩ እቲ ዓይነት ምዕባለታት ሽዑ? እወ ሽዑ ብሽክለታ ሓደ ዓይነት፣ ዕጥቅና ሓደ ዓይነት፣ እክያለና ሓደ ዓይነት ምስ ኮነ ኣማኑኤል በቲ ኣማኑኤል ትብል በቲ ከዓ በቲ ኣማኑኤል ድዩ እዚ ትብል በቲ ከዓ በረኸት ድዩ ትብል በቲ ከዓኒ ዮናስ ትብል፣ ሳሙኤል እኳ ንውሕ ኢሉ ስለ ነበረ ፍለጥ እዩ። ንኩላህና እዚ ጥቓን ጥቓን ነበርና ግን ምፍላጥ ስኢኖምና። ሽዑ መን እዩ ድሃድም ደሎ እኮ ጠፊእና እኳ ገለ ብሉና ነይሮም ኣብቲ እዋን እቲ። ዳሃራይ ጋንታታት ምስ መፃ ከዓ ከምኡታት ዕጥቅታት ዋላ እቲ ማርሻ፣ ኩሉ እቲ ስካቶታት ገለ መለ ሽዑ ኢና ናብ ማኒልያ ኣብ ተቐይሩ። ኢድ ተሰሪሑ ሽዑ መፅዩ። ዳሃራይ ን99 ከዓ ኣብኡ ብዕቅና ተሰሪሐን ከዓ ብሽክለታ ከዓኒ ተቐቢልና ሽዑ ደቡብ ኣፍሪካ ከዓ ተፃዊትና መፂና ከዓ ብሃገር ራብዓይቲ ዓዲ ጎምበሎ ከዓ ብራብዓይ ወፂኡ ብክሮኖሜተር 49 ኣብ ሰዓት ሃሪሙ ማለት እዩ። ሽዑ ንሓቂ እቲ ብርቱዕ ፀወታ እዩ ነይሩ። እሞ ተስፋ ኣለና ድንመፅእ ኢና ንብል ነርና ኣብቲ እዋን እቲ ማለት እዩ። ብፀወታ ከዓ ሻብዓይ ዳዊት መሓሪ፣ ታሽዓይ ሰናይ ፀጋይ፣ ኣነ 11፣ ራእሱ 13 ገለ፣ ኤቨን ከምኡ 14 ድዩ 12 ከምኡታት ወፂኡ። እዚኦም ነጥቢ ሒዝና ኣቲና። እዚ ኸነምፅእ ከለና ግን በቢ ውልቅና ጌርና ደምፀናዮ እምበር ብግሩፕ ኮይና ኣይኮናን ኣምፂናዮ። ስለምንታይ ኣብቲ እዋን እቲ፣ ከም ዝብለካ ኣለኹ ኣሰልጣኒ ድሕዘካ ኣሰልጣኒ ድእክበካ እምበር፣ ስቕ ኢልካ እንድሕር ባዕልኻ እንድሕር ኮንካ ኣነ ክስዕር ኢኻ ትብል፣ እቲ ከዓ ኣነ ክስዕር ኢኻ ትብል። ግን ዜርካ ዜርካ ንሃገር ግን ኣይትሕልፎን ኢኻ። እቲ ፀወታ ዓቕምና ጌርና ኢና። ግን ብኻልእ ወገናት ዘረባታት ክስማዕ ከሎ ግን ከምዚ ኣይተፃወቱን፣ ኣብ መንጎኦም ፍቕሪ ከምዚ ነበረ። ኣይነበረን ገለ መለ። እቲ ናይ እግሪ ፀወታ ተሰሪሑ እዩ። እቲ ናይ ፍቕሪ ግን ኣብ ቦትኡ ይኹን ደሓን። ብእግርና ዝሰራሕናዮ ግን ፅቡቕ ብቕዓት እዩ ምፅኡ። ካብ ሻሙነይቲ ሲ ራብዓይቲ ኢና ወፂና። ካብ ራብዓይቲ ድማ ሕጂ ናይ ቀዳመይቲ ወፂኦም። ፅቡቕ። እሱ ሰረት ስለ ዝፀንሐ እዩ እዎ እሞ ካብ ግዜ ናብ ሕጂ ግዜ። ቁሩብ ስቴፕ ባይ ስቴፕ ጌርካ ክትምፅኦ ምናልባት ምኾነ። ካብ ቴለን ካብ ሬስን ተሓዊስኩም ምኻድኩም እቲ ናይ ውሽጢ ዓዲ ዝነበረ ህልኽ ከም ናይ ጋንታ እዋ። ኣብ ናይ ሃገር ማልያ እውን ከምኡ ዝቐፀልኩሞ ክመስሎም ይኽእል እዩ። ገሊኦም ደገፍትና ፀባ ኣስቲኻዮም ይብሉ፣ ገለ ገለ እዋ። ኢልካ ዘረባታት ሽዑ ብዙሕ ዝዝረብ ነበረሉ እዩ። እዋ። ኣብዚ ደሓን ኢሉ ናይ ደጋፊ ኩሉ ግዜ ስምዒታዊ ስለ ዝኾነ እሱ ንጎኒ ገዲፍና ግን እዋ። ሳላ ንስኹም ዝመስረትኩሞ ከም ቅድሜኹም ዝነበሩ፣ በብመድረኹ ኣብዚ ደረጃ እዚ ከዓ ተበፂሑ ኣሎ። እስከ ብድሕሪ እዚ እንታይ ይመስል ካልእ ዝገበርካዮ ውድድራት ንሃገር ወኪልኩም ብጀካ 99 ኦል ኣፍሪካን ጌም ብድሕሪኡ ወይ ኣብ ግዜኡ ዝነበረ ሽዑ? እወ ሕጂ 98 ዝነበረ ፀወታ፣ ከምዚ ድብለካ ኣለኹ ኣብ ሰዓት 50:49 ጥራይ ድኸይድ እቲ ቦታ ከምዚ፣ ሜዳ ጥራይ እዩ። ኣብ ከምኡ ሕጂ እንታይ ይብሉና ንዓና ሕጂ እዚኣ ናይ ሜዳ ጥራይ ስለ ዝኾነት ስፒድ ስለ ዘለዋ እቶም ጸዓዱ ማለት እዮም። ከምዚ ክራይቴሪየም ውድድር። እወ ተጠንቀቑ፣ ንድሕሪት ከይተርፉ፣ ብድሕሪት ተተሪፍኩም ኣኺልኩም እዩ ንቕድሚት ትውንጨፉ ኣለኩም ምስ በሉና ንቕሎ ምስ ተባህለት ምስቶም ክልተ ዝበረሩ ምስኦም በሪረ። ኣነ ክብገስ ከሎ ኩሉ ሻዕ ኣብዚ ዓዲ ድሕሪት እየ ድብገስ። ሲለ ረስ ንሶም ንድሕሪኦም እኸይድ፣ እንድሕር ደኣ ተቋራሪጻ ከዓ ሕልፍ ኢለ ነቲኣ ግሩፕ ስሕስሕ ኣቢለ ነታ ቀዳመይቲ ረኪበ ይጽጋዕ ነይረ። ኣብኡ ግን ስፒድ ዘለዎ እዩ። እቲ ስፒድ ከም ማኪና እንድሕር ድውንጨፉ ኮይኖም ሲ ከመይ ጌርካ ኣብ ድሕሪ ጸኒሕካ ክትረክቦም? ከምዚኣ ምኽሪ ምስ ተዋሃበትና፣ ደሳለ ነጋሽ፣ ሳምሶም፣ ሙሴ ወዲ ሴል፣ ራሱ፣ ኣነ ኢና ነርና ሻዓ። ንቕሎ ምስ ተባህለት ምስቶም ክልተ በሪረ ወፅየ። 49 ኣብ ሰዓት እንዳሃረሙ እቶም ክልተ ብኸምኣ ወዲኦማ። ቀዳማይ ክወፅእ ከሎ ኣነ ካልኣይ ኣቱ፣ እቲ ሳልሳይ ይወፅእ። እቲ ሓደ ቀዳማይ ክወፅእ ከሎ ኣነ ካልኣይ ኣቱ፣ እቲ ሳልሳይ ይወፅእ። ተብርዮም ዶ ዋላ ብሮታ ጥራይ ትጸሊ? ይጽውዕኒ፣ ግን ቁሩብ ስሕብ እናበልኩ ነብስኻ ጥራይ ነብሰይ ይሕሉ። ግን ንሳቶም ናተይ ኣራግጻ ሪኦም ይሓልፉኒ። ደቂ ጋንታ ድዮም ኣይኮኑን? ኣይኮኑን፣ በበይኖም እዮም። ከምዚ እንዳገበሩ እንዳኸዱ ከለዉ ኣብ መንጎኦም እንዳኣተኹ እቲ ነጥቢ ናተይ ላዕሊ መጺኡ ማለት እዩ። ሕጂ ላዕሊ መጺኡ፣ ብድሕረይ ከኣ ሳምሶም ሻድሻይ ድዩ ሻውዓይ ድዩ ከምኡታት፣ ኣነ ይረኣኽዎን ሽዑ ብሳምሶም በቲ ድበለኒ ማለት ሽዑ ይኣቱ ነይረ ኢልኒ። ብድሕረይ ከኣ ኣቱ ነይረ ኢልኒ ሽዓ መዓልቲ። እቲ ነጥቢ ግን ናተይ ወሉል ኮይኑ፣ ቀዳማይ ተሸሊመ፣ እታ ኮባ ተቐቢለያ። ብድሕሪኡ ግን እንታይ ኢሎምኒ፣ እታ ኮባ ብጋንታ ስለ ድመጻና፣ እቲ ኣታዊ ናብ ጋንታ እዩ ኢሎም፣ ነታ ኮባ ኣሕዲጎምኒ ማለት እዩ። እምበር ከምዚ ተዓዊተ ነይረ ኣብ ዓዲ ጥልያን እውን። ጽቡቕ፣ ኤማ፣ ብዙሕ ትዝክር ኣለኻ፣ ንድሕሪት መሊስካና፣ ናይ ሽዑ ጋንታ ሬሲ ናይ ብሓቂ። እስከ ኩሉ ግዜ፣ ኤማ ተሪፉ ኣየቕስነካ፣ ኤማ ሃዲሙ ኣየቕስነካ እያ ትበሃል ነይራ ሽዑ ግዜ። እስከ ከመይ ትዝክራ? እቲ ብፍላይ በዓል ወዲ ነጋሽ ክገልጽዎ ከለዉ ካልኦት እውን ከምኡ እዩ። ኤማ ተሪፉን ሃዲሙን ኣየቕስነካን እዩ ዝበሃል ዘረባ እስከ ከመይ ትገልጻ? እቲ ናትካ ብቕዓትካ ሽዑ ከመይ እስከ ትዝክሮ? እወ፣ ኣነ ሕጂ ከምዚ ኣብ ምስሓብ ወይ ኣብ ምህዳም ዓቕሚ ስለ ዝነበረኒ፣ ዋላ ቆሪጾማ እንድሕር ከይዶምሲ ከርክቦም እየ ድብል ሓሳብ ስለ ዘለኒ፣ ብድሕሪ ጸኒሐስ ይስሕብዋ እሞ ንሳቶም መቓቕልዋ እታ ጉሩብ እሞ፣ ጉይ ውዒሎም፣ 10 20 ዙርያ ምስ በጽሑ፣ ብድሕሪ ጸኒሐ በለኽ ኢለ ወጺአ ነታ ቀዳመይቲ የርክባ። ምስ ኣርከብክዋ፣ ንሳቶም ከኣ ወዲኦም ደኺሞም ጸንሑኒ። ኣትየ ከኣ መልሲ ስኳቶ ድገብር። ተርኪቦምኒ ከኣ መልሲ እየ ድደግም። ሕጂ ድግምግም ምስ ኣበልክዎ፣ እቲ ሰብ ኣብ ቀረባ ዝጸንሐ ይፍንወኒ። ብኡ ገይረ ከኣ ሃድም። ሕጂ እንታይ ይገብሩ? ኮሎ ገና ከይሃለኹ ጸኒሖም እዮም ክሕዙኒ ዝኽእሉ እምበር፣ ሃሊኾም ተጸኒሖም ከም ዘይሕዙኒ ስለ ዝፈልጡ፣ እንድሕር ቀሪበዮም ነቲ ጸወታ ምስሓብ ገድፍዎ። ምስ ገደፍዎ ሕጂ እንታይ ይገብሩ? ሽዑ ኣነ ኸኣ ከይኣተኹም ኣነ ኸኣ ይድሕር። ሽዑ ክትመጽእ እያ፣ ክትስሕብ፣ ክተዘንግዓና እያ ጥራይ ዝበሃል ሓንጎል ስለ ዘለዎም ሽዑ ኣነ ይቐርቦም፣ እሶም ከኣ ቀስ ኢሎም ይስሕብዋ። ጽግዕተ ኢለዮም ይጥምቱኒ። ሓደ ቀነሲ ኣብ እንዳ ማርያም ብድሕሪት ነይረስ፣ ኣማኑኤል ከይመልከኩምሲ በዚ ንወዲ ቀንዶ፣ እዚ ሳምሶም ወዲ ቀንዶ፣ በዚ ሕዞ ኢሎሞ። ሕጂ ሳምሶም ከኣ ሕራይ ኢሉ በቲ ድሕሪት ከለኹስ ድሕሪት ከኣ እሱ ሒዝኒ። ሕጂ ኣነ በዚ በለኽ ኢለ በዚ ወጽየ። ጠቕላላ ኣይወጻኹን ኣለኹ። ድሕሪት ስለ ነበርናሲ ነቶም ተቐዳደምትሲ ኣይወዳእናዮን። በዚ በለኽ ኢለ ምስ ወጻእኩ፣ እሱ ከኣኒ በዚ መሊቑ ኢሉ በዚ ከይዱ። ሕጂ ንበይኑ ስካቶ ገይሩ ንቕድሚት ወጺኡ። ሕጂ ኣነ ከኣ ምስኦም ተሓቢኤ። ተጠመተ፣ ተጠመተ ስኢኑኒ። ሽዑ መጺኡ ሳምሶም እንታይ በለኒ፣ "ኣታ ማሊ ተጻዊትካለይ" ገለ በለኒ። ኢተልክዎ፣ "ዋ፣ ኣነ ስካቶ ጌርካ ኢለ ንቕድሚት ወጺኤሲ፣ ኣሽኪዕኻ ተጸጊዕካ" ገለ ኢሉኒ። ኣነ ኣስሒቐ ስቕ ኢለ። ሽዑ ጽንሕ ምስ በልና፣ ኣብታ ካልኣይቲ ድማ ከማ ስካቶ ገይረ ወጺኤ፣ ወዲ ቀንዶ ከይረኣየኒ ማለት እዩ። ደሓር ወጺኤ ሃዲመ ብኣ ገይረ ስዒረያ ማለት እዩ። ሽዑ እቶም ጓንትኡ፣ "ሕዞም ምሽ ኢልናካ፣ ከመይ ኢልካ ፈኒኻ?" ስለዚ ኣይረኣኽዎን፣ ብምንታይ ክመጽእ ኣይረኣኽዎን ኢሉ። ሕጂ ከምዚ ጌርና፣ ብኸምዚታት ከዓ ዕወት ነይረ። ሓቂ ኤማ ዝዝክር ኩሉ ንድሕሪት ተመሊሱ ኣጻውታ። እስከ ኤማ፣ ደንጒኻ ስለ ትረስን ዲኻ ብድሕሪት ትጸንሕ ወይ ንዓኻ ከመይ ወይ ብድሌትካ ዲኻ ቀጻሊ ከምዚ ክትጠቕሶ ዝጸናሕካ ዝበዝሕ ግዜ ኣብ ድሕሪት ኢኻ ትጸንሕ። ኤማ ደሓር ድሕሪ ብዙሕ ዝተወሰነ ዙርያታት ክትመቓቐል ምስ ጀመረት ኢኻ ስካቶ ክትገብር ንቕድሚት ትመጽእ ወይ ምስ ጋንታኻ ክትስሕብ። እስከ ኣብዚ ዘለካ ደንጒኻ ናይ ምርሳን ድዩ ዋላ ጸወታ ንምንባብ ከመይ ትርእዮ? እወ፣ ሕጂ ንቕሎ ክትበሃል ኮላ ንቕድሚት እንድሕር ከይድካ ምዕባስ ኣለዎ። ጅማውትኻ ከይረሰነ ሃንደበት ሰሲዕኻ ብተሪር ክትረግጽ ትኽእል። ኣነ ተሪር ስለ ዝረግጽ ነበርኩ፣ ብድሕሪት ኮይነ ሸረር ዝብል። ሸረር እንዳበልኩ ነብሰይ የርስኖ ማለት እዩ። እንድሕር ደኣ እቲኣ ጉሩብ ክትከደኒ ደልያ ከዓኒ ወሲኸ ስኒ ንማእኸል ኣቱ። ድሕሪ ማእኸል ከኣ ንቕድሚት ገጸይ ይመጽእ ማለት እዩ። እንድሕሪ እቲ ጸወታ ጥራይ ከምዚ ይዘውር ጥራይ እንድሕር ኣሎ ግን እታ ጉሩብ ስለ ዘይትቆራረጽ ዝኾነት ቅድሚት ኮይነ ድሕሪት ኮይነ ኩሉ ሓደ ኢና። ኣብ ቅድሚት ከማን ቦታ ክትሕዝ ገለ ክትሕዝ ትጻገም። ብድሕሪት ግን ከምዚ ድሕሪ ማኪና ትኸይድ ዘለኻ ደድሕሪኦም ኢኻ ጎስ እንዳልካ ትኸይድ። ኣብቲ ኣድላዪ ሽዑ ወፅየ ነቲ ነብሰይ ኣርሲነ ሽዑ መፅየ እቲ ፀወታ ይቕፅል ማለት እዩ። ብጋንታታት ሰሓቡ ክንበሃል ከለና ከዓ ካብ ድሕሪት መፅየ ናብታ ጋንታ ኣትየ ዝስሕብ ክንሰሓሓብ ከለና፣ ኣብ ደገ እቲ ምስሓብ ተመክሮ ድምፀናዮ ነይሩ። እሱ ሕጂ ከመይ ኢልካ ስካውቶ ትገብር፣ ከመይ ኢልካ ክትሰሓብ ብጋንታ፣ ብጋንታ ስካውቶ ኣሎ። ትስሓብ ትስሓብ ፀኒሕካ ሲ ካብ ማእኸል ጋንታ ወፂኻ ምስሓብ ኣሎ። ክሳብ ሕጂ እዚ ኣይተገበረን ኣሎ። ሓንቲ ጋንታ ሲ ስሒባ ስሒባ ሲ ኣብ መንጎ ወፂኣ ስካውቶ ትገብር ጋንታ ክሳብ ሕጂ እውን ኣይተረኣየን ኣሎ። ከምኡ ግን ንሕና ተማሂርና ነርና። ንምንታይ ኢኻ ትገብር? ክትሰሓብ ከለኻ ቦታኻ ትገድፍ። ጣዕ ተብሎም እቲ ሰለስተ ስሕብ ኣቢሉ ጣዕ ኣቢሉ እቲ ሰለስተ ስሒቡ ይሓልፍ። ሽዑ ኣብ መንጎኡ ኻ ንስካ ተጌርካ ትወፀሉ። ነቲ ሰብ ዓቂብካ ፀኒሕካ በዚ ወፅእ። ሽዑ እሱ በይኑ እዩ ዝኣቱ ማለት እዩ። ሕጂ ከምዚታት የለን። ሕጂ ናብ በዓል ብንያም ንምፃእ። ብንያም ሕጂ ብድሕሪ ፀኒሑ እንታይ ገይሩ? እታ መጀመርያ ዝሰዓረላ ኣዘንጊዕዎም ወፂኡ መልሲ እዩ ቦላታ ገይሩ። ቦላታ ገይሩ ግን ንዓ ስኑ ነኺሱ ኸዓ ስዒርዋ። ብኣታ ሽሙ ቀፂላ ዋላ ቦላታ እውን ፈቲኑ እቲ ስፒድ ናቱ ከም ስካውቶ ስለ ነበረ ሽዑ እቲ ስፒድ ናቱ ናይ ቦላታ ሓያል ኮይኑ ፀኒሑ ርእዮም ከዓ ኣብ ከምኡ እትዮሞ። ሕጂ ክዕወት ክኢሉ ማለት እዩ። ሕጂ ከምዚታት እዩ። ከምዚ ገይርካ እምበር ሕጂ ብድሕሪት ስለምንታይ ብንያም ብድሕሪት ኮይኑ ማእኸል ይኣቱ ዶ ትብሎ ኢኻ? ስለ ድሕሪት ስለ ዝነበረ እንድዩ። ነቲ ጥንጥን ኣቢሎም ነቶም ሓሙሽተ ከይዱ ድሰዓራ። ሕጂ ከምዚታት ጥበብ ከዓ የድልየካ እዩ። እሞ ፅቡቕ። እስከ ኤማ ሓውና ኣብ መወዳእታ ገፅና ኢና ንኸይድ ዘለና። እስከ ኣብዚ እዋን እዚ ኣበይ ሃገር ኢኻ ትርከብ ዘለኻ? ንተዓዘብትና ነቶም ዘይፈለጡ ከዓ እሞ ኣብኡ ከዓ እንታይ ዓይነት ንጥፈታት ኢኹም ትገብሩ? ነቲ ብሽግለታ ኸ ከምቶም ገዳይም ማሕበር ተቐዳደምቲ ኮይንኩም ትገብርዎ ንጥፈታት እውን ኣሎ ንዕዘቦ እሞ እስከ ብዛዕባ እዚ እንታይ ኣለካ ተዘክሮ? እወ፣ እዚ ሕጂ ኣብ ሎስ ኣንጀለስ ካሊፎርኒያ እንደ ዝቕመጥ፣ እንዳሰርሓኻ፣ እንዳተኸታተልካ፣ ሓንቲ መዓልቲ ኸዓ ንትሬኒንግ ትህባ፣ ሓሙሽተ ሽዱሽተ መዓልቲ ኸዓ ትሰርሕ። ከምዚ እንዳገበርካ እዩ፣ ከይሰርሓኻ ይንበር ነቲ ዓዲ። ሕጂ ምስቶም ማሕበር ጌርና ዘለና በዓል ስብሓት ኣስመሮም፣ ሲራክ ተኽለ፣ ዳንኤል ፍስሃየ፣ እዚኦም እቶም ማሕበር ቀንዲ ደቆምዋ እንድዮም። ብድሕሪኡ እቶም ገዳይም በዓል ወዲ ሕድራይ ኣለዉ ናይ ቀደም። ብዙሓት ብዙሓት ኣለዉ፣ ዳርጋ 80 ገለን ተቐዳደምቲ ኣለና ኣብኡ። እዚኦም ሕጂ ማሕበር ናይ ርክብ ጌርናሲ ኤርትራውያን ኮይና ናይ ብሽክለታ ፀወታ ድልየት ከምዚ ፅቡቕ ስታይል ሰብ ሰሓቢ ከምኡ ጌርና ነቶም ደቅና ካብ ምስ ፃዓዱ ካብ ምስ ካልእ ሰብ ዝኸዱ ምስኦም ዓመት ዓመት ተራኽቦሞኒ፣ ከምኡ ጌርካ ከዓኒ ተፋልጦም፣ ከምኡ ጌርካ እንዳተፃወትካ ገለ እንዳገበርካ ከምዚ ዓመት ዓመት ጌርናዮም ሲ ደቅና ይሕጎሱ፣ ኣንስትና ኩለን ንራኸባ። ልክዕ ከም ኣስመራ ደለናዮ ከምኡ ኮይና ኢና እቲ ማሕበር ኣቒምናዮ ዘለና። ኣቒሞሞ ንሕና ከዓ ደጊፍናዮ ማለት ምስኦም ኣቲና። ሕጂ እዚ ክንገብር ከለና ሕጂ ኩሉ ሰብ እዩ ድሕጎስ ዓመት ዓመት ማለት እዩ። ከም በዓል ጓል ስብሓት ኣላቶ፣ ጓሉ ኣላቶ ሕጂ ንስብሓት ሓያል ተቐዳዳሚት ኣላቶ ሕጂ። ዋላ እሱ ኣይግለፅዎ እምበር ንሕና ዝረኣናዮ ማለት እዩ። ሓያል ኣላ ሕጂ። ዋ ናይ ኣቦኣ እምበር ወሲዳ ገለ መለ ንብል ሕጂ እቲ ፀወታ። ከምኡ ኣለዉ ሓደ ሓደ ከዓ ንደቆም ኣብ ስሩዕ ዘሳትፎ። ውድድር ኣትዋ ዶ ሰን? ንኣሽቱ እንድየን። ንኣሽቱ። ሕጂ ኣብ ከምዚ መሽ ኣቲናን ኣለና። ብድሕሪኡ ከዓ እቲ ወኒ ክመፅእ እሞ ወኒ ምስ መፀ እውን ንሃገር ወኪለን ከምኡ ክፃወታ እየን። እወ። ሕጂ ብከምኡ እታ ማሕበር ምዕባለ ማለት እዩ። ሕጂ ከምኡ ጌርካ ከዓ ኣብዚ ናይ ሃገራዊ ናይ ናብ ኤርትራ ማእኸል እንድሕር ንመፅእ ኮይና ከዓ እቲ ኩነታት ኣብኡ ኮይና ከዓ ንዕዘቦ እንዲና። ሕጂ ከመይ ሓገዝ እዩ ዘድሊ፣ ድኾነ ድዩ እንታይ የድሊ ሂሚ እንድሕር ተባሂልካ ኢኻ ነቲ ነገራት ትፈትሖ ማለት እዩ። ኣብ ብሽክለታ ስፖርት ኮሚሽን እውን ድሕሪ ቀሪቦምና፣ ተላዚብካ ገለመለ ጌርካሲ እቲ ተቐዳዳማይ ድሌት ዘለዎ ንእሽተይ ብሕልፊ ክኸውን ከሎ ንዑስ ከመይ ኢልካ ተበግሶ እሞ ቀልጢፉ ናብ ዓለማት ከይዱ ክፃወት ከምዚ ሕጂ ዝገብርዎ ዘለዉ ከምኡ ካስ ክንወስኽ ተቐዳደምቲ ኢልና ኢና ንሓስቦ። ብኸምኡ ኢና ሕጂ እታ ኩሉ እቲ ቀንዲ ከዓኒ እቲ ሕውነት፣ እቲ ናይ ፍቕሪ ናይ ብሽክለታ ማሕበር ንገብሮ፣ ኣብዚ እውን ከምኡ ተጀሚሩ ኣሎ ሕጂ። ከምኡ እዩ። ከምኡ እንድሕር ጌርካሲ እቲ ኣይሃስስን እቲ ፀወታ። ዝማዕበለ ብሽክለታ ኣብ ኤርትራስ ብሽክለታ እዩ ዘሎ ሕጂ። ከምኡ ኸዓ ናይ ኩዕሶ ክመፁ፣ ናይ ኩዕሶ እውን ኣብ ደገ ኣለዉ ሓይላት እሞ እሳቶም ከዓ እንተጠርኒፎም እንድሕዳ ካብ ኤርትራ ወሲኾም ሓንቲ ጋንታ ኣቑሞማ ኩዕሶ እውን ኣብ ቀረባ ደላ ኢና ንብል። ፅቡቕ ኤማ፣ እስከ ንውዳእ ኣለና። መርዓኻ ንዝክሮ ኢና። ኩሉ ተቐዳዳማይ ዳርጋ ውድድር ዘይተሰርዐ ኣይትብልን ኢኻ፣ ዘይመፀ ጋንታ ብውልቂ ኹን ኣይነበረን። እስከ ብዛዕባ ናብራ ከመይ ትብለና፣ እንታይ ትዝክር? እስከ ኣብኡ ተመሊስካ ኸ ነቶም ናይ ሽዑ ዝነበሩ ተቐዳደምቲ ክትዝክር ከለኻ፣ ካብ ኣእምሮና ዘይሃስስ ፍሉይ መርዓ እዩ ነይሩ ናትካ መርዓ። ምኽንያቱ ዝተረፈ ተቐዳዳማይ ይኹን ጋንታ ኹን ኣይነበረን። እስከ ብዛዕባ እዚ እንታይ ትዝክር? እወ፣ ሕጂ ካባኻ ጀሚሩ እንድዩ እቲ ተቐዳዳማይ ብሽክለታ ነይሩ። ሓብሒብኩምኒ፣ ኣብ ዙረት ምሳይ ዜርኩም፣ ኣብ ብሽክለታ ተወጢሕኩም፣ ገጋንታኹም ሒዝኩም መፂኹም። ቀደምሲ ኣነ ጋንታ ሬሲ ተኾይነስ ሬሲ ጥራይ መፅያ ትዕጅበኒ ነይራ። ጋንታኻ ጥራይ። ኣብቲ ናተይ መርዓ ግን ጋንታ ሬሲ ኮነ፣ ጋንታ ጂጋንቴ፣ ጋንታ ኣዱሊስ፣ ጋንታ ቴለ። ኤሪትር፣ ቴለ፣ እዚ ኣስቤኮ፣ መደበር፣ ኩላቶም ገጋንታ መፂኦምኒ። ኩላቶም፣ ኩሎምሲ ተቐዳደምቲ ብድነበሩ ብምልኦምሲ እዮም ክብለካ ደሊ። ኣነ እኳ ሓደ መዓልቲ እኳ ንኩሎም ክገልፆም እንድየ መደብ ነይራትኒ፣ ግን ካብ ላዕልካያ ናቶም ስም ዝገበሩለይ ናተይሲ በቃ መግለፂ የብለይን። ንሓቂ ተሓጒሰ። ካብቲ ፀወታ ንላዕሊሲ እቲ መርዓ ዓጂቦምኒ ዝወዓሉ እሱ እዩ ዘሐጉሰኒ ኣብዚ እዋን እዚ። ውድድር ኮይኑ ተመላሊሰ ኢኻ ዝስምዐካ ትሪኦ ኢኻ። ብጎደና በቲ ተፃወትናሉ ሲነማ ሮማ ጌርካ ክሳብ ቤተክርስትያን፣ ካብ ገዛ ባንዳ ተበጊስካ ከምዚ ውድድር እዩ ብምሉኡ ምስ ዕጥቁ ዳርጋ በቃ ወላ ሓንቲ ፍልልይ የብሉን ካብ ውድድር። ጥራይ ቀዳማይ ካልኣይ ኢልካ ዘይትሕዘሉ ነጥቢ እዩ እምበር ብምሉኡ ብውልቂ ኹን ብጋንታ እዩ ሽዑ ዓጂቡ፣ ናይ ብሓቂ ተሳትፎ ነይሩ። ፍትወት ኣባኻ ዝነበሮ፣ ክብሪ ኣባኻ ዝነበሮ እዩ። በዚ ኣጋጣሚ ኣልዒልናዮ። እታ ከምኣ ዝተደጊማ እውን ስለ ዘይትፈልጥ ልክዕ ትኸይድ ኢኻ፣ ግን ከምኡ ዓይነት ጥርናፈ ዘለዎ ግን ኣይትኸይድን ኢኻ ንምባል ኢና ኣልዒልናዮ ኤማ። እወ፣ እቲ ውድድር ዋላ ኣብቲ መርዓይሲ ዝገርመካስ MT ምንታይ ሽሙ TMT። በዚ ቀለታን ከይድ ከለናሲ ውፅእ ምስ በልናሲ ዋላ ኣብኡ ተወዳደሩ ነይሮም፣ ከምዚ ቦላታ ገይሮም ውፅእ ምስ በሉሲ ውፅእ ምስ በሉ። በቃ ኣብኡ ነንሕዶም ውድድር ገይሮም፣ ቦላታ ገይሮም፣ ኣብቲ ጠጠው ንብለሉ ክሳብ ኣብኡ በፂሖም ከምኡ እንዳገበሩ። ሕጂ ንሕና ከዓ ድሕሪኦም ንጎይ ነርና። በቃ ኣነ እንደ መግለፂ የብለይን ኣነ። ፅቡቕ ኤማ። እሞ እስከ በል፣ ኣብ መወዳእታ ክንብሎ ዝግበአና ዘይበልናዮ እንተ ደኣ ሃልዩ ወይ ብኣኻ ክግለፅ ዘለዎ ትብሎ እንተሎ ዕድል ክንበካ እሞ መደብና ክንዛዘም። በቃ ኣነ ደኣ እሞ ኩሉ እቲ ዝበሃል ኢልኩሞ እንዲኹም። ክብረት ይሃበለይ ኣብዚ መፂኹም ኢንተርቪው ደግበርኩምኒ። ናይ ተዘክሮ ናይ ቀደም ደዘኻኸርኩምኒ። እዚ መርዓ ድበልካኒ ከዓኒ፣ ዋላኡ ኮይነ ዝሪኦ። መዓልታዊ ኣብቲ ዕረፍቲ ዕረፍተይ ወሊዐ ዝሪኦ። ክስቶ ንህለ፣ ክስቶ ርእዮም፣ በዓል እዚኦም መፂኦም፣ ገለ መለ እንዳበልኩ ብኡ ክዘናጋዕ ይውዕል። ኣብ ዓደይ መፂኻ ሕጂ ከምዚታት ክትገብሩ ከለኹም ከዓ ናብ ሓቂ ማለት ብዙሓት እዮም ፀዊዖምኒ ንዓይ። ሕጂ ግዜ ደይ ምርካብ እዩ እምበር፣ ብዙሓት ፀዊዖምኒ፣ ግን ዝኾነ ዝኾነ መዓልቲ ኣኺላ ንስኻትኩም ሕጂ ረኺብኩምኒ ኣለኹም። ኣምላኽ ይሓግዘና ከዓኒ ዓወት ናይ ብሽክለታ ካልእ ቅያ ርኢናሲ ተሓጒስናስ ንስሕቀሉ ከዓ ኣምላኽ የምፃልና። ሰላም ከዓ ጽቡቕ ሰላም ግበረልና፣ ቅሳነት ይሃበና ኣምላኽ። ንስኻትኩም ከዓ ቅሰኑ፣ ጽዕሩ ዘለኹም ከዓ ኣምላኽ ሓግዝኩም። እዚኣ ክብል ደሊ። ዝኸበርኩም ተኸታተልትና፣ ንእሽቶ ሓዉ ንኣማኑኤል ኣብርሃም፣ ብሩኽ ኣብርሃም እዩ ዘሎ ምሳና። እስከ ተዘክርኡ ከመይ ነይሩ ኣብ ናይ ኣማኑኤል እውን ጦብላሕታ ክዕለና እዩ። ብሩኽ እውን ውድድር ጀሚሩ ነይሩ እዩ። መዓስ እዩ ጀሚሩ፣ ብኸመይ ጀሚሩ ኣብኡ ከሎ ንእግረ መንገዱ ነቲ ዝሃብካና ዕድል ኣዚና ነመስግን። እስከ ንኤማ ሓውኻ ከመይ ትዝክሮ? ውድድር እውን ጀሚርካ ነይርካ፣ ብኸመይ ኢኻ ጀሚርካ እስከ? እዋ፣ እዚ ኩሉ ክትገልጾ ጸናሕኩም ታሪኽ እኳ ኣነ ንእሸይ እንዴ፣ ርእየ ብዓይነይ ዝዝክሮ ኣይኮነን። ግን እቲ ናይ ብሽክለታ ታሪኽ ኣብ ገዛናስ ከምዚ እቲ ገዛና ኩሉ ናይ ብሽክለታ፣ ምክንያቱ ኣቦይ ነይሩ፣ ኣማኑኤል ተቐቢልዎ፣ ኣነ እውን ነቲ ብሽክለታ ጅምር ኣቢለዮ ነይረ ማለት እዩ። ሕጂ ክዝርዝሮ እኳ ተዘይከኣልኩ እቲ ናይ ኣማኑኤል ከምዚ ነይሩ፣ ከምዚ ነይሩ ኢለ ክዝርዝሮ፣ ግን ብታሪኽ ክሰምዖ ከለኻ፣ ካብ የማነ ተኸስተ ከም ዝብገስ እቲ ድሌታቱ የማነ ተኸስተ ክመስል ኢሉ ከም ተበገሰ፣ ብኸፊል እውን ከም ዝመሰለ እንዴ ሕጂ ዝሰምዕ ኩሉ ግዜ። ሕጂ ኣማኑኤል ሓወይ፣ ኣብዚ ገዛ ማንዳ ጥልያን ከባቢ መስጊድ እዩ ገዛና። ብፍላይ ሞኖፖሊ ኣብ ዝነበረሉ እዋን፣ እቶም ኣኽበርቲ ጸጥታ ናይቲ ብሽክለታ ከይተረፉ እውን፣ "ኣነ ሓው ኣማኑኤል እየ" ክብሎም ከለኹ ከይከፈልኩ ይኣቱ ነይረ፣ በዚ ናይ መጃሕጃሕ ማለት እዩ። ሕጂ ከምኡ ኢለ ክርኢ እብል እሞ፣ ሽዑ ግን ከምዚ ናይ ሎሚ ኣይኮነን ብሽክለታ። ብመንጎ ክልተ እግሪ ሰብ ኣቲኻ ክትርኢ እውን ጸገም እዩ ነይሩ ብዙሕ ማለት እዩ። ደገፍቲ ስለ እዎ፣ ብዙሕ ደገፍቲ ነይሩ። ሕጂ ግን ኣብኡ ተኮርሶ ውዒለ መጽእ ማለት እዩ። ደሓር ግን እቲ ገዛና ዕላል ኮርሶ እዩ። ምስ መጸ፣ ምስ ኣቦይ ይካትዑ። "ከምዚ ክትገብር ነይርካ፣ ከምዚ ኢኻ እኮ ትገብራ ነይርካ" ይመጽእ። ሕጂ ከምዚ እናሰማዕኹ እየ ዓብየ ኣነ። ሕጂ ናይ ኣማኑኤል ግን ገለ ገለ ጦብላሕታ ክገብረለይ፣ እዞም ማፐ ዝበሃሉ ጋንታ መጺኦም ነይሮም፣ ናይ ዓጥልያን ተቓደምቲ። ሞዘለ። ሞዘለ ማፐ ትብል ማልያ ነይራ። ማፐ ማልያ። ንብሽክለታ ንክጅምራ ከለኹ እታ ማልያ ናቶም ገይረ ጀሚረ። ሕጂ እንታይ ዝዝክራ፣ ኩላ እኳ ተደይገለጽኳስ፣ ምስ ክልተ ተቓደምቲ ኣማኑኤል ሃዲሙ ውዒሉ። ኣብቲ ግዜ እቲ እቶም ኣኽበርቲ ጸጥታ ኣብቲ ናይ መጃሕጃሕ ደንደስ ሓወይ እዚ ምስ በልክዎም፣ ሓዊ ክርኢ ኢለ ኣብቲ ደንደስ ናይ መጃሕጃሕ ኣብኡ በይነይ ኮፍ ኣቢሎም ንኽሪኦ ማለት እዩ። ሕጂ እዚኣ ዝያዳ ትዝከረኒ። ኣብ ርእሲኡ፣ ንኹሎም እዞም ሓያላት ተቓደምቲ፣ በዓል ዮናስ ዘካርያስ፣ በዓል ሳምሶም፣ ሙሴ ኣስየል፣ እዚኦም ከኣ ከም ዓበይቲ ኣሕዋተይ ዝዝክሮም ማለት ኣብቲ ከባቢ ብሓንሳብ ስለ ዝኾንና። ብፍላይ ዮናስ ዘካርያስ ገለ ቀደም ሬድሲ ከለዉ ገዛ መጹ፣ ሓቒፎም የጻውቱኒ ገለ ዝከረኒ ንእሽተይ ከለኹ ማለት። ኣጋጣሚ ኮይኑ ከኣስ ማለት ከምቲ ናይ ኣማኑኤል ሓወይ ኣይኮነን ነይሩ ቁመናይ። ከምኡ ክኸውን ይደሊ ነይረ፣ ግን ከምኡ ይኮነለይ። ናብ ቦላታ ኮይኑ እቲ ናይ መን ደጋፊ ኢኻ ነይርካ? ሕጂ ማለት ኣነ ንዮናስ ዘካርያስ ፈትዎ ነይረ። ዋላ ኣማኑኤል ሓወይ ሬድሲ ከሎ ኣንጻር ከለውስ ንዮናስ ብጣዕሚ እየ ዝፈትዎ ነይረ፣ እቲ ቦላታ ዝገብሮ ዝነበረ። ግን ዝያዳ ከኣ እቲ ስሕበትካ እንታይ ነይርኒ ከኣ እቲ ቆሪጽካ ናይ ምኻድ ናይ ኣማኑኤል ሓወይ ከኣ ሓወይ ስለ ዝኾነ ከኣ ዝያዳስ ኣብኡ ተኣሽሙ ይገብር ነይረ። ሕጂ ከምኡ ክገብር ኢለ ኣብዚ ከለኹ ፈቲነ ኣብዩኒ እንድዩ። ኣብቲ ዓሰብ ግን እቲ ቦላታ ምስ ፈተንኮስ ሰሊጥኒ። ሕጂ ብኡ ብደረጃ ክፍለ ሰራዊት፣ ክፍለ ሰራዊት 13 እያ ትበሃል። ክቡር ኣዛዚና ኮሎኔል ጎይትኦም ሸገግ፣ ኣዝዩ ወዲ ኣስመራ እዩ፣ ዓባይ ኣስመራ እዩ። ኮርሶ ጽቡቅ ገይሩ ይፈልጦ። ብደረጃ ክፍለ ሰራዊት ክንብል ማለት እቲ ዝግበር ንኮርሶ ዘተባብዐ መግብን ገለመለን ኩሉ ይገብረልና እዩ ነይሩ። ዳርጋ ካብቶም ኣብኡ ነበርና ሕጂ ብልጽ ኢልና ወጺና። ዮናስ ዝበሃል ካልኣይ ነይርኒ። ብደረጃ ክፍለ ሰራዊት ቀዳመይቲ ወጺና ማለት እዩ። ኣነ ከዓ ብደረጃ ተኣሽሙ ነጥቢ ከዓ ሳልሳይ ወጺና። ሳልሳይ ወጺአ ማለት እዩ። ጽቡቕ። እስከ ናይ ኤማ ተሐጉሰካ ዓወት እንታይ ትዝክር? ካብቲ ናቱ ዝገብሮ ነበረ ጸወታ ወይ ከመይ ተዓዊቱ ክመጽእ ከሎን ተሳዒሩ ክመጽእ ከሎን ዘርእዮ ነበረ ብንእሽተይካ ደይሃስስ ምስሊ እንታይ ትዝክር? ሞኖፖሊዮ ቦላታ ላዕሊ ከባቢ እዩ ዘሎ። ብሕጂ ባዶ 9 ብኡ ከባቢ ዝተቐልቂሉ እቲ ግሩፕ ኪድ ኢሉ ኣበጊስዎ። ተበጊሱ ነቲ ዝነበሮ ካብ ግሩፕ ተሪፍዎ ዝነበረ ግዜን ዓቂቡ ኣርኪቡ እንደገና ቁሩብ ሪካቨር ገይሩ ስካውቶ ገይሩ ከዓ ቀዳማይ ደረጃ ዝተዓወተላ እዚኣ ሕጂ ብጣዕሚ ኣነ ከም ታሪክ እውን ክሪኣ ከምኡ ክገብር ዝኽእል ሰብ ኣሎ ዶ ኢለ ይሓስብ ኣብዚ ግዜ እዚ። እዚኣ ናይ ኣማኑኤል ሓወይ ብጣዕሚ ትስሕበኒ ማለት እዩ። ተሐጉሰካ። ተሐጉሰኒ። ካብ ብሽክለታ ወሪድካ፣ ብሽክለታ ኣባላሽኻ ዘጋጥመካ ናይ ብሽክለታ ሓደ ፔዳለ ተሪፍካ ካብ ብሽክለታ ከማን ከቢድ ጻዕሪ ትገብርሲ፣ ካብ ብሽክለታ ወሪድካ ጉሩቦ ብድሕሪኻ መጺኣ ክተርክበካ። ነዚ ሸፊንካስ እንደገና ስካውቶ ጌርካ ቆሪጽካ ክትስዕር ከቢድ እዩ። ሕጂ ከምዚ ዓይነት ሓያል ብቕዓት ነይርዎ እዩ። ብዓብዩ እትገልጽዎ ነበርኩም፣ ኣነ እኳ እዚኣ ብዙሕ ኣይፈልጦን እየ፣ ግን እቲ ናይ ሻምፒዮን ናይ ዮናስ ዝወሰዳ እውን ብታሪኽ ፈልጦ ከሎ ማለት እዩ። ማለት ኣዝዩ ሓያል ከም ዝነበረ እቲ ናይ ስካውቶ ቆሪጽካ ናይ ምኻድ ዓቕሙ ይስሕበኒ ብጣዕሚ ማለት እዩ። ጽቡቕ፣ ጽቡቕ ብሩኽ እሞ። ጽቡቕ ተዘክሮ እዩ። ጽቡቕ ዝኸበርኩም ተኸታተልትና፣ ክነካይዶ ዝጸናሕና ዕላል ምስ ገዲም ተቐዳዳማይ ጋንታ ሬሲ ኣማኑኤል ኣብርሃም ጸጋይ ኤማ እዩ ጸኒሑ። ፈቲኹሞን ድሕሪት ተመሊስኩም ተዘክሮኹም ኣሐዲስኩም ክትኮኑ ድማ ሰብ ምሉእ ተስፋ ኢና። ኣብ ዝመጽእ ምስ ካልእ ጋሻ ኢና ክንራኸብ። ሰላም።